ኦኬ፣ ሓድነትና፣ ኦኬ፣ ሓድነትና ኣለኹ ዶኒ? ጋሻና መጀመርታ ማይክ ፈትና እሞ ሰላም በለና ቅድሚ ምጅማርና መደብ። ጋሻ ኣቦና ሃይለ፣ ሓውና ሃይለ፣ ክቡር ኣቦና ሃይለ፣ ሃይለ፣ ሰምዕቲ ሃይለ እስከ ማይክ ሕዛ ሰላም በለና እሞ ዳሕራይ ቀስ ኢልና ናብቲ መደብና ክንጅምር። ትስማዕ ኣለኹ ዶ ሃይለ? ኦኬ። ያ፣ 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 ትስማዕ ኣላ። ጽቡቕ፣ ሰማዕና ኣለኻ ንዓና? እወ፣ ሰማዕኩም ኣለኹ። ይቕሬታ ኦኬ፣ ኦኬ። በል ሓንሳብ ብምድንጓዬ። ጸገም የለን፣ ጸገም የለን። ጸገም የለን። طيب፣ ክንጅምር ኢና። ሓንሳብ ጽናሕ እሞኒ፣ ማይክ ግደፋ። ሓድነትና ኣለኹ ዶ? ስኒትና፣ ስኒትና ኣለኻ ዶ? ስኒትና እስከ ምልክት ሃበን። ስኒትና። ኦኬ፣ ቤላ። ሓድነት ማይክ ናባኹም ሞኒ፣ መጀመርታ ከምቲ ልሙድ ንትሩም ሬድ ሃብዮ እሞ ጀምርቲ ፕሮግራም። ኦኬ፣ ቀኒልና። ስማዕ ኣለኹ ደ? ስማዕ ተለኹ እስከ ሓደ ሓደ ገዛና። የቐኒልና፣ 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 የቐኒልና ገዛና ወትርኹም። ኦኬ። ከም ወትሩ ናይ ሰንበት 16 ጃንዋሪ 2018 በርሊን ታይም 2 ኣስመራ ታይም ጋሻና ሃይለ ወልደትንሳኤ እዩ። ሒዝዎ መፂኡ ዘሎ ቶፒክ ብዛዕባ መሰልን ጉድለትን እንታይ እዩ? ታራ ኤርትራዊ ኮይኑ እንታይ እዩ ዝብል ብዝብል ኣርእስቲ ኣስፊሑ ክገልጸልና እዩ እሞኒ፣ ክቡር ጋሻና ሃይለ ወልደትንሳኤ እንኳዕ ደሓን መጻኻ። ክብርና፣ ዕድመና ኣኽቢርካ ንምምጻኻ ኣብዚ ሩም ምስ ህዝብኻ እኒህን ክትብል የቐንየልና እንዳበልና ኢና። ብሽመይን ብሽም ሩምን ብሽም ሕድሪ ጀጋኑን እንኳዕ ደሓን መጻኻ እንዳበልኩ እየ እሞኒ፣ ገዛና ከምቲ ልሙድ ነቲ ክቡር ጋሻና ግዜ ኣሰዊኡ ምሳና እሂን ምሂን ክብል ኣብዚ ጎንና ምሳና ጠጠው ኢሉ ዘሎ ብፍየሪ እሞ ንቀበሎ ቅደምነት። ፍየሪ ነቲ ክቡር ጋሻና፣ ክቡር ጋሻና ከምኡ ከሓፍ ኣብለለይ ሬድ ኦፍ ክገብረልካ እሞ ድሕሪ ባይታኻ ድሕሪ ምልላይካ ኣብቲ ሒዝካዮ መፂኻ ዘለኻ ኣርእስቲ ንኽትኣቱ ብክብሪ ዕድመካ ማለት እዩ። መተሓሳሰቢ ንእሽተይ ኣላትኒ። ንኣብነት በጀካ ስኒትና.com ሪኮርድ ትገብሩ ሰባት ኣለኹም እሞ ንሕና ሪኮርድ ክትገብርዎ ንሕና ንኽልክሎ ነገራት የብልና። ድምፅና ናብ ህዝቢ ናብ ውሽጥን ደገን ዘሎ ክስማዕ ስለ ንደልዮ፣ ግን እቲ ፍረ ፃማ ናይቲ ሕድሪ ጀጋኑ ናይቲ ሩም ክፍለጠልና ስለ ንደሊ ብሽም ሕድሪ ጀጋኑ ኢልኩም ከተውፅዎ ከም መተሓሳሰቢ ብክብሪ ንበኩም ኣለና ማለት እዩ። ኤሬ ሜድያ ኢልካ ኢኻ ትኣቱ ከማን መብዛሕቱ ኣብ ዩቱባት ንሪኦ እንዲና። ዘድልየካ እንታይ ኢልካ ተውፅኦ ዘለኻ፣ ግን ስራሕ ናይ ሕድሪ ጀጋኑ ፃምኡ እዩ። እሱ ከዓ ፍርኡ ከዓኒ ክረኽቦ ስለ ዘለዎ ካብ ህዝቡ እዚኣ ነተሓሳስብ ማለት እዩ። ሃይለ ወልደትንሳኤ፣ ሃይለ ገብረትንሳኤ ኢድካ መሓፍ ኣብለለይ፣ ሶሪ። እሺ። ሃይለ ገብረትንሳኤ ኢድካ ሓፍ ኣብለለይ ክቡር ጋሻ። ክቡር ጋሻና ኢድካ ሓፍ ኣብለለይ። ሬድ ኦፍ፣ ኦኬ፣ ቴንክ ዩ፣ የቐንየልና። ኣብዚኣ ሕራይ የቐንየልና። ኣብታ ድሕሪ ባይታኻ ድሕሪ ምልላይ ኣብታ ሒዝካያ መፂኻ ዘለኻ ርእስቲ ኣብኣ ክንከይድ እሞኒ ድሕሪኡ ኣብ ሕቶን ርእይቶን ጌርና ከነራጉዶ እቲ ጉዳይ። እቶም ኣብዚ ሩም ዘለኹም ከማን ካብቲ ሒዝዎ መፂኡ ዘሎ ኣርእስቲ ካብኡ ንክትሓቱ ኢድኩም ሓፍ ኣቢልኩም እንተተዳሊኹም ተፀናሕኩም ፅቡቕ ነይሩ እሞ ማይክ ናባኻ ክቡር ሓውና። ኦኬ፣ ሰላም። ስማዕ ኣለኹ ዶ? ካባይ ድዩ ዋላ? ክቡር ጋሻና ኢኮ ኣላታ እሞኒ ካልኣይቲ ኮምፒውተር ተኸፊታ ኣላ ወይ ከዓ ካልኣይ ንዓ ኣባ ዕፀዋ። እሺ፣ ሕራይ። ኦኬ፣ ሕራይ። ናባኻ መድረኽ። እሺ። ኦኬ። ኦኬ፣ መጀመርያ ከመይ ትውዕሉ? ደሓን ዲኹም? ከመይ ኣለኹም? ሃይለ ገብረትንሳኤ እበሃል። ምቕማጠይ ኢንዲያናፖሊስ ኢንዲያና እዩ። ትውልዲ ዓደይ ዓዲ ኾላ፣ ወረዳ ማይ ጻዕዳ፣ ኣውራጃ ሰራየ፣ ኤርትራ። ዝተምሃርኩሉ ዓዲ ኾላ ክሳብ ሻሙናይ ክፍሊ፣ መንደፈራ ሰንጀርጆ ክሳብ 12፣ ኣብ ኢትዮጵያ ሓደ ክልተ ዓመት ተማሂረ ነይረ። ጃንሆይ ምስ ወረደ ድማ ናብ ሜዳ ኤርትራ ኣትየ። ብድሕሪኡ ሱዳን፣ ስዑዲ፣ ኣሜሪካ። ኣብ ኣሜሪካ ምስ መጻኹ ድማ ኣብ ስትሬየር ዩኒቨርሲቲ ዝበሃል ዘሎ ሕጂ ናይ ባችለር ኦፍ ሳይንስ ቢዝነስ ማናጅመንት፣ ኣብ ቴክሳስ A&M ኢንተርናሽናል ድማ MBA፣ ማስተር ኦፍ ቢዝነስ ኢንተርናሽናል ባንክ ዝብል ተመሪዐ። ብድሕሪኡ ዝበዝሕ ግዜ ኣብ ናይ ብሕቲ ስራሕ እየ ዝሰርሕ። ታክሲ፣ ሊሞዚን፣ ዝተፈላለየ ንጥፈታት። ኣብ ናይ ኤርትራ ምንቅስቓስ ካብ ወዲ 10 ዓመት ኣትሒዘ እየ ተንቀሳቒሰ። ዕድመይ ሕጂ 67 እዩ። 57 ዓመት ተቓሊሰ ማለት እዩ። ካብ 61 ክሳብ ሕጂ ወዲ ዓወት ወፂኡ ካብ ዝበሃል። መጀመርያ ግን ኣቐዲመ ክብሎ ዝነበረኒ ዘይበልኩ፣ ከመይ ኣለኹም ክቡራት ኣመሓደርቲ መርበብ መደብ ሕድሪ ጀጋኑ? ኣነኩም መፅየ ሓሳበይን ርእይቶይን ክገልፅ ዕድል ዝሃብኩምኒ ክብ ዝበለ ምስጋና የቕርበልኩም። ከምኡ ንክቡራት ተኸታተልቲ ሕድሪ ጀጋኑ ዝዓበኹም ዝነኣስኩም ኣብ መላእ ዓለም ትርከቡ ደቂ ሃገረይ ኤርትራውያን ዝዓዘዘ ሰላምታ የቕርበልኩም። በዛ ኣጋጣሚ ሓደ ክብሎ ዝደሊ፣ እቲ ዝህቦ ርእይቶ፣ ሓሳብ፣ መግለጺ ካብ ዘንበብክዎ፣ ካብ ዝሰማዕክዎ፣ ካብ ዝተኻፈልክዎ፣ ካብ ዝተዓዘብክዎ፣ ካብ ዝተመርክዎ እኩብ ድምር ወይ ጽሞቕ ሓሳባት እዩ። ንዝገልጾ ኩሉ ብሓላፍነት ዝሕተት ኣብ እንገብሮ ዝርርብ ብኣኽብሮትን ብትዕግስትን ምስ እንላዘብ ኣብ ምርድዳእ ክንበጽሕ ከም እንኽእል በዓል ዓብዪ ተስፋ እየ። እዚ ኣረኣእያ ድማ ብሕቶን መልስን ምስ ኩሉ ኣኽብሮት ክበርህን ክግለጽን ይከኣል። ኣብ ኣገላልጻይ ክገልጽ ከለኹ ብተባዕታይ ኣካል ገይረ ክገልጾ እየ። ምኽንያቱ ንሳ፣ ንሱ፣ ንስኽን፣ ንሶም፣ ንሶም፣ ንሶም መቐረት ዝህብ ኮይኑ ስለ ዘይረኸብኩ ወይ ድማ ኣነ ካብቶም ምስቶም ናይ ግዜ ዘይተቐየሩ ክኸውን ይኽእል፣ ብተባዕታይ ገይረ ክገልጾ ስለ ዝኾን ምጥቃመይ ንክቡራት ኣሕዋተይ ኣዴታት ወዘራዝር ረሲዐ ኣይኮንኩን። ኣተዓባብያናን ልምድናን ባህልናን ከምዚ ስለ ዝጸንሐ ንዓኻ ንዓኺ እናበልካ ምድግጋም መቐረት ቋንቋ ስለ ዝስእን ኢለ እየ። ነዚ ድማ ቀዲመ ከመልክት ክፈቱ ይቕሬታ እውን ይሓትት። ኣርእስትና ናይ ሎሚ መሰልን ግዴታን ተራ ዜጋ ከ እንታይ እዩ? ወይ ዜጋ ሓላፍነቱ እንታይ እዩ? ዝብል ሕቶ ኣስፍሕ ኣቢልና ክንላዘብ። መሰል ዜጋ እንታይ ማለት ኮን ይኸውን ንዝብል ሕቶ ክንምልሶ ብግቡእ መረዳእታ ክህልወና ምእንቲ ብኸምዚ ዝስዕብ ገይረ ክገልጾ እየ። ዜጋ መሰሉ እንታይ እዩ? ተወሊዱ ክዓቢ ክነብር ኣለዎ። ሓደ ዜጋ ኣብ ተወልደሉ ገዛ፣ ሰፈር፣ ዓዲ፣ እንዳ፣ ወረዳ፣ ኣውራጃ፣ ሃገር ብሰላም ክነብር ኣለዎ። ኣብ ከባቢኡ ብዘይ ሓደ ተጽዕኖ ሸለብ ገለብ ከይበለ ክነብር ኣለዎ። ኣብ ገዝኡ፣ ኣብ ከባቢኡ ዘፍርሕዎ፣ ዘርዕድዎ፣ ዘሰከፍዎ ፈጺሙ ክህሉ ኣይግባእን። ዜጋ ከይፈርሐ፣ ከይረዓደ፣ ከይተሰከፈ ክነብር ኣለዎ። ብፍርሕን ብራዕድን ዝዓበየ ህፃን ወይ ዜጋ ዋላ እውን ዕድሚኡ ክንዲ ሰብ ይኽእል ብህፃንነቱ ዝተበደለ ከቶ ኣይርስዕን እዩ። ኣብ መነባብርኡ እንተኾነ እውን ዘስዕቦ ዝንባሌኡ ቀሊል ኣይኮነን። ሸለብ ገለብ ይብል፣ ድሁል፣ ፈራሕ፣ ተጠራጠሪ፣ ብነብሱ ዘይተኣማመን ይኸውን። ካልኣይ ድማ ሓሳብ ምግላጽ። ሓሳብካ ክትገልጽ ከይፈራሕካ፣ መንኮብካ ከይረኣኻ፣ ብጽሑፍ ይኹን ኣብ ኣደባባይ ዝግበር ኣኼባ ይኹን፣ ኣብዚ ምስ ዝኾነ ምስ ደቂ ሰብ ክትራኸብ ከለኻ፣ ብሰልፊ፣ ብተዋስኦ፣ ብቅርጺ፣ ብዘይ ፍርሒ ክትገልጽ ከለኻ ወይ ከዓ ሰሚዕ ስቕ ከዓ መሰል። ሶሪ፣ ክቡር ጋሻና፣ ሪኮርድ ዝግበር ስለ ዘሎ እቲ ድምፂ ድሕሪኻ ቁሩብ ተኣሽሙ ኮይኑ ኣሎ እሞ፣ ምትሓትካዮ እቲ ድሕሪኻ ዘሎ ድምፂ ቁሩብ። ምናልባት ኣብ ስታርባክ ኮይነ እየ ዝዛረብ ዘለኹ፣ ናይቲ ስቶር ክኸውን ይኽእል እዩ። ኦኬ። መኽዘን፣ ይቕሬታ፣ ብፍሉይ ቦታ ዘይኮንኩ ኣብ መንገዲ ስለ ዝነበርኩ እየ እውን ደንጉየ። ኦኬ። ይቕሬታ፣ ምስ ዘሎ ኣኽብሮት፣ ምስ ዘሎ ዋጭዋጭ ክትወሰኒ ተስፋ ገብር። ኦኬ፣ ካልኣይ፣ ሳልሳይ እምነት እዩ። እምነት ዘለዎ ሰብ ብእምነቱ ክኽበር፣ ናይ ካልኦት ሰባት ክኽበር፣ ከይኣመነ ስቕ ክብል መሰል እዩ። ኣብ ሕጊ ትርጎና፣ ሕጊ ለበጭዋ እንታይ ይብሉ? መሰል ናይ ውልቀ ሰብ እዩ። እዚ በቲ ዝነበረ ናይ ቀደም እምነታት ሕፅር ብዝበለ፣ ክርስትያን ናብ ካህኑ፣ ኣስላማይ ናብ ሸኹ፣ ንወዲ ሰብ ኣብዚ እምነትካ ኣብዚ ኣይእምነትካን፣ ኣብዚ እቶ ኣይትእቶ ክብል ኣይክእልን ይብል። ራብዓይ ድማ ባርነት፣ ካብ ባርነት ሓራ ምዃን፣ ሰብ ኣብ ዓዱ ክቡር ምዃኑ ምእማን፣ ባርያ ኣይኮነን። ሓምሻይ ብዘይ ሕጊ ማእሰርቲ፣ ምጭፍጫፍ፣ ቅጥቃጥ፣ ማህሰይቲ፣ ፍትሓዊ ክፍሊ ፍርዲ ዘይብሉ፣ ኣብ ሚዛናዊ ዘለዎ ቤት ፍርዲ ጉዳይካ ክቐርብ ክትርአ ትኽእል። ከምኡውን ዜጋ ብዘይ ፍቓድ ወግሐ ጸብሐ ኣብ ዓዱ ክንቀሳቐስ ከም ዘለዎ ነጻ ምዃኑ ምእማን። ኩሉ ሰብ ኣብ ቅድሚ ሕጊ ማዕረ ምዃኑ፣ ኣድካም ልጋእ ነዚ ክገልጹ ከለዉ ወለድና፣ ኣድካም ልጋእ ሕጊ ናይ ሰራየ ማለት እዩ። ንማዕረ ደቂ ሰብ ክገልጽዎ ከለዉ፣ ሓጸረ ኢልካ ኣይትልቅመሉ፣ ነውሐ ኢልካ ኣይትሕጽረሉ፣ ኩሉ ፍጡር ሰብ ማዕረ እዩ። ርጎድ ቅጠን፣ ንዋሕ ሕጻር ዘየገድስ ፍጡር ወዲ ሰብ ማዕረ እዩ። ብዘይ ኣፈላላይ ከኣ ኣብ ዓዱ ብሰላም ምስ ሙሉእ ነጻነት ክነብር ኣለዎ። ኣብ ዓድኻ ብዘይ ሓደ ምኽንያት ከኣ ክትእሰር የብልካን። ዘበን ኣምጽኦ ተወሳኺ ሃገርካ ነጻ ትምህርቲ ክትህበካ ትኽእል እያ። ቀደም ኣብ ግዜ ወለድና ኣይነበረን። ዜጋ ኣብ ሃገሩ ከም ድላዩ ዝፈትዎ ጽዒሩ ክነብር፣ ብዝፈትዎ መንገዲ ጽዒሩ ክነብር፣ ብዘይ ገለ ተጽዕኖ፣ ሕረስ ሓረስታይ፣ ንገድ ነጋዳይ፣ ኣጽንዕ ተምሃራይ ዝብል ኣዋጅ ክህልዎ ይግባእ። ግዴታ ናይ ዜጋ ከ እንታይ እዩ? እዚኦም ኣቐዲመ ዝበልኩም መሰል ክኸውን ከሎ፣ ግዴታ ናይ ዜጋ ድማ ነብስኻ ምኽኣል፣ ሓደ ዜጋ እሩምን ጽፉፍን ውርዙይን ኮይኑ ክዓቢ ግዴታ እዩ። ኣብ ቅድሜኻ ብዘይ ኣግባብ ወዲ ሰብ ክብደል እናረኣኻ ድኒንካ ምሕላፍ ጌጋ እዩ፣ ዓገብ ዘይምባል። ኣብ ቅድሚ ሕጊ ድማ ናይ ዓይኒ ምስክር ብምዃንካ ኣብ ቅድሚ ሕጊ ተሓታቲ ኢኻ። ወዲ ሰብ ኣብ ሓደጋ እናሃለወ ብመኪና ይኹን ብሽግለታ ወይ ኣብ በረኻ ወዲቑ ኣብ መንገዲ ተዓንቂፉ ውሕጅ ክሰግር ተዳኺሙ ኣብ ቃላይ ሸታሕ ኢሉ ወዘተ ሓገዝ ዘይምግባር ኡይ ሓገዝ እዩ፣ ረዳኢ ይመስል። ስቕ ኢልካ ምኻድ ግን በደል እዩ፣ ዓገብ እዩ፣ ገበን እዩ። ብዕድመ ንዝዓበየ ኣኽብሮት ምግባር ቅኑዕ ስነ ምግባር እዩ። ኢድ ሸናሒት ጸናሒት ይብል፣ ወይ ድማ በዚ ናይ ባህሪ ሕጊ ዩኒቨርሳል ሎው ኢድካ ጸንሓካ እያ ይበሃል። ዩኒቨርሳል ሎው one way or the other you will pay it ይብል ኣለዉ። ስጋኹም ዘይብል ጥቓ ሓራሳይ ይቕረብ ይብሉ ዓዲ ኣቦና። ሃገርካ ኣብ ትጽውዓካ ክተት እንተ ደኣ ኮይኑ ቅሩብ ኮንካ ምጽናሕ። ዓዲ ኣቦና ኩሉ ሻዕ ቅሩባት እዮም። ጸላኢ መጸ ክበሃል ከሎ ካብ ኣሽሓት ዓመታት ዝጸንሐ እዩ። ተቐባልነት ኣለዎ። ኣብ ቅድሚ ዓዱ ዘሕፍር ተግባር ክገብር የብሉን። ንደቁ ኣብቲ ክተት ዘይገበረ ሰብ ድማ ደቁ መውስቦ ይስእኑ። ድሕሪ መውስቦ ስኢኖም ከኣ በይኖም ይኾኑ። ግራት ይስእኑ፣ ድኻታት ይኾኑ፣ ወይ ዓዲ ይገድሉ ማለት እዩ። እዞም ሕጂ ምእንቲ ዓድኻ ክትስዋእ፣ ከተገልግል፣ ከምታ ዓድኻ ዝሃበትካ ክትቅበል መሪርን ጥዑምን ግዴታ እዩ። ንሃገርካ ካብ ዝገብረልካ ጥራሕ ምጽባይ ከተበርክተላ ተገዳሲ ተወፋይ ክትከውን ከለኻ ግዴታ ናይ ሓደ ዜጋ፣ ስነ ምግባር ናይ ሓደ ዜጋ እዩ። ኣብ ሃገርካ ዝግበር ክትፈልጦ ከኣ ይግባእ። መራሕን ተመራሕን ክትከውን ምዃንካ ምቕራብ፣ መሃርን ተመሃርን ክትከውን ምጽዓር፣ ንዝግበር ጽቡቕ ምምስጋን፣ ንዝግበር ዓመጽ በደል ዓገብ ምባል ናይ ጭውነት እዩ፣ ናይ ለባማት እዩ፣ ናይ ደቂ ወራዙት እዩ። ብርሃፅካ ምንባር፣ ኣብ ቀጠፍተ ዘይምእታው፣ ኣብ ምድንጋር ዘይምእታው፣ ሓላፍነት ተዋሂቡካ ስልጣንካ ተጠቒምካ በደል ዘይምግባር፣ ስምካ ይርስሓካ። እሞ እዚ ናይ መሰል ዜጋ ግዴታን ክኸውን ከሎ ግብሪ ምኽፋል ከዓ ግዴታ እዩ። መንግስቲ ኸ ከመይ ገይሩ የነባብር? ወይ ዓዲ ኸ ከመይ ገይሩ የነባብር? ወይ ምስሌነ ኸ ከመይ ገይሩ የነባብር? ወይ ንጉስ ከ ከመይ ገይሩ የነባብር ንዝብል ንዜጋታት ምኽባር፣ ምሕብሓብ፣ ኣብ ሃገራዊ ጸጥታን ድሕነትን ዜጋታት ከይፈርሑ ምንባር ሓላፍነት ናይ መንግስቲ እዩ። ጥዑይ ዜጋ ጥዑይ ኣእምሮ ክህልዎ መንግስቲ ግዴትኡ እውን ግቡኡን ሓለዋ ጥዕና ክገብር፣ ዜጋ ፈላጥን ምሁርን ለባምን ዜጋ ሃገራዊ ሃብቲ ከምኑ ብኣፍልጦ ክምሃር፣ ኩስኳስ ምግባርን ዝመጽእ ማለት ናይ ጽባሕ ዜጋታት ትኩራትን ብሱላትን ክኾኑ ምኹስኳስ ሓላፍነት ናይ መንግስቲ እዩ። መንግስቲ ሰራሕተኛ ኣብ ስርሖም ትኩራትን ግዱሳትን ውፉያትን ክኾኑ ምምልማልን ትምህርትን ተግባረ እድ ኮነ ኮስኪሱ ከዕብዮም ዜጋታት ሓላፍነት እዩ። መንግስቲ ጓሳ ህዝብን ኣገልጋሊ ህዝብን ደኣ እምበር ኣዛዝን ገፋዕን ከም ዘይኮነ ምፍላጥ። መንግስቲ ሕጊ ከውፅእ እንከሎ ንድሌት ህዝቢ ዘገልግል ደኣ እምበር ንህዝቢ ዘዕውን፣ ዘደንቁር፣ ዘፍርሕ፣ ዘርዕድ ክኸውን ከም ዘይብሉ ምፍላጥ። መንግስቲ ወይ ሰብ መዚ ብሓላፍነት ዝሕተቱ ጸብጻብ ንህዝቢ ብግዚኡ ዘቕርቡ ክኾኑ ኣለዎም። መንግስቲ ሓጋጊ ኣካል፣ ፈጻሚ ኣካል፣ ንሕጊ ተቋም ኣካል እዩ። ዕኑድ መንግስቲ ብነጻ ዝንቀሳቐስ መርበብ ሓበሬታታት ወይ ፕረስ፣ ሕጂ ፕረስ ዝበሃል ዘሎ ቀደም ለባማት ወይ ክኢላታት እዮም ክገልጽዎ ነይሮም፣ ወይ ብግጥሚ ገይሮም፣ ወይ ብማሰ ገይሮም፣ ወይ ብመልቀስ ገይሮም። ናይ ጽሑፍ ነጻነት ናይ ቀደም ከምኡ እዩ ነይሩ። ኣብ መደባብያ ይዛረቡ። ዘይመንግስታዊ ትካላት ወይ ድርጅታት፣ ማሕበራት ከም ሰራሕተኛ ማሕበር፣ ከም ኣብያተ ንግድታት ማሕበር፣ ከም ናይ ሰብ ሙያ ማሕበር፣ ከም ኩሉ ግልገል ማሕበራት ገይሩ ድርጅቱ ብማሕበሩ ማር ንዘድልዮ ብኡ ገይሩ ክሓትት ዓንዲ ሕቆ ናይ ሓደ ሕብረተሰብ እዮም። ሃገር ናይ ህዝቢ ብህዝቢ ዝብል መራሒ ቃል ህዝቢ ምዃኑ ምእማን። መንግስቲ ዜጋታቱ ኣብ ሃገሩ ኮነ ኣብ ውሽጢ ወይ ኣብ ወጻኢ ንዝመጾም ጸገማት ሓላፍነቱ ምዃኑ ዜጋታቱ ሓላዊኦም ከም ወላዲ ተገዳስነት ክእመን ኣለዎ። ነዚ ዕማማት ንኸገልግል ዝግበር መንግስቲ ድማ ካብ ህዝቢ ግብሪ ይሓትት። ህዝቢ ክኸፍሎ እዚ ሕጂ ዝዝረብ 2% ዝብል ግብሪ እዩ። ሰብ ግብሪ ይኸፍል እዩ፣ ግን ግብሪ ከፊሉ ኣገልግሎት ይረክብ እዩ ዝብል ሕቶ ኣብ ካልእ ምልሾ ኢና። ሃገራዊ ንብረት መሬት ኮነ ጎቦታት፣ ኣፍላጋት ኮነ ውሕጃት፣ ቃላያት፣ ባሕሪ፣ ኣብ ትሕቲ መሬት ዝርከብ ጥረ ነገር፣ ማዕድናት፣ ሃገራዊ ሃብቲ ዜጋታት ክረብሕሉ መጽናዕትን ምርምርን እናካየደ መንግስቲ ኣብ ጥቕሚ ህዝቢ ከውዕሉ ግዴቱ እዩ። መሰል ዜጋን ግዴታን ዜጋና፣ ተራ ዜጋን ሓላፍነት መንግስትን ብመጠኑ ከምዚ ካብ ኮነ እሞ ንሕና ዜጋታት ኤርትራ ሕጂ ኣብ ምንታይ ኩነታት ኣለና ዝብል ሕቶ ክለዓል ይኽእል። ኣብዛ ሰዓት እዚኣ መጀመርታ ዜጋታት ኤርትራ ከም ዜጋ መሰሎም ግዴታኦም ፈሊጦም ዶ ኣለዉ? እወ ፈሊጦም ኣለዉ እንተ ደኣ ኮይኑ መልሲ፣ ስለምንታይ ደኣ ዜጋታት ኤርትራ ኣብ ሃገሮም ዘይቅመጡ፣ ኣብ ሃገሮም ጥዒምዎም ዘይነብሩ? ስለ ዘይጠዓሞም ዶ ኣይኮነን ደኣ እግረይ ኣውፅእኒ ብዝበልዎ ብዝመረፅዎ ሃፅ ኢሎም ይበሩ ይነፍሱን ኣለዉ። ስድርኦም ገዲፎም፣ ደቆም ገዲፎም፣ ኣንስቶም ገዲፎም፣ ዝፈትውዋ ሕፅይቶም ገዲፎም፣ ዝፈትውዋ ኣዲኦም ገዲፎም ከይዓበዩ ሃፅ ዝብሉ ዘለዉ ደኣ ስለ ዝጠዓሞም ዶ ኾን ይኸውን ዝብል ሕቶ ከዓ ከልዕል እዩ። እምበር ዜጋታት ኤርትራ እቶም ሃገሮም ሓሲምዎ እናሃለ ጸጊቡ ማዕቢሉ ሃብቲሙ ዝብሉ መንፈስ ቅዱስ የውርደሎም እየ ዝብል። ግና ሓላፍነቶም ከም ዝዘንግዑ ሃገሮም እናበረሰት ዘይኮነ ብምዝራቦም ከዓ ንተግባሮም ንበለጾም ዓገብ ኣይግድን ኢለ ይኹንኖም። ደንበ ፍትሒ ዜጋታት ኤርትራ እቶም ዓገብ ዝብሉ ብስም ደንበ ፍትሒ ዝንቀሳቐሱ ክምስገኑ ይግባእ። ሓበራዊ ኣሰራርሓን ኣካይዳን ስለ ዘጉደሉ ከኣ ሓቢርካ ምስራሕ ምክብባርን ትዕግስትን ኣኻእሎን ከጥርዩ ይምሕጸን። ክሳብ ሕጂ ግን ብዙሕ ጉድለት ተራእዩ ኣሎ። ኣብ ኤርትራ ዘሎ መንግስቲ ሓላፍነት መንግስቲ ካብ ዝርከበሉ ሰዓት ኣብ ዕለታዊ ስርሑ ሓልዮት ዜጋታት ወይ ድሌት ህዝቢ የማልእ ኣሎ ዝብል ሕቶ ኣይፋሉን እዩ መልሱ። ስለምንታይ? ኣብዚ እዋን ኣብ ሃገርና ኤርትራ መንግስቲ ንህዝቢ ዘገልግልስ ይትረፍ ብዝተሓተ ደረጃ እውን ናይ መንግስቲ ባህርን ተግባርን ኣለዎ ክትብል ዘጸግም ስለ ዝኾነ እዩ። ኣብዚ ዝሓለፈ 27 ዓመታት ንህዝቢ ዘናእድ ተስፋ ዘቑርጽ ስድራ ቤታትን ህልቀታት ዘብዝሕ ደኣ እምበር ህዝቢ ህላውነቱን ድሕነቱን መነባብሮኡን ክጣጣሓሉ ዘኽእል ኣይረኣኹን። በዚ መሰረት ዝሓለፉ ነገስታት ዓለም ጨቆንቲ መራሕቲ ዝበሃል ከምዛ ኣብ ኤርትራ ዝግበር ዘሎ ኮነ ኢልካ ህዝብኻ ዝደኽየሉ፣ ዝድንቁረሉ፣ ብጥሜት ዝረግፈሉ፣ ብሕማም ዝሳቐየሉ ተራእዩን ተሰሚዑን ዝተመዝገበ ኣሎ ክበሃል የጸግም እዩ። ካብዚ ተላዒለ ኣብ ኤርትራ መንግስቲ ኣሎ ኢለ ኣነ ከም ሃይለ ገረንሰእ ኣይኣምንን። ስለምንታይ እንተበልኩምኒ ብኩሉ ናይ መንግስቲ መግለጺ መለክዒ ጎደሎ ኮይኑ ስለ ዝርከብ እዩ። ካልእሲ ይትረፍ ነቲ መባእታዊ መነባብሮ ሰብ ዝነብረሉ ህዝብና ሓሪምዎ ስለ ዘሎ፣ ንኣብነት ንኽትንቀሳቐስ፣ ንኽትነግድ፣ ንኽትሕከም፣ ንኽትሽምት፣ ንኽትሓርስ፣ ንኽትጓሲ ነጻነት የብልካን። ብስም ሃገራዊ ጸጥታን ድሕነትን ሰብኣይ ሰበይቲ ብረት ተዓጢቑ ይርከብ። ብሓፈሻ ህዝቢ ዕጡቕ ሰራዊት እዩ። መሰል የብሉን። ናይ ሓደ ጨቋኒ መራሒ ንብረት ኮይኑ ኣሎ። ህዝብን ሃገርን ንብረት ጨቋኒ ኢሳያስ ኮይና ኣላ ኢለ ይግምት። ካብዚ ኣብ ሕቶን መልስን እንተኣተና ኣብዚ ከምጽእ እዚ እዩ። ዜጋታት ኤርትራ መሰሎም ፈሊጦም ዶ ንዝብል ኣይፈለጡን ክትብል ይቐልል። ዋላ እቶም ፈሊጦም ዝንቀሳቐሱ እውን ኣድማዒ ስለ ዘይሰርሑ ኤርትራውያን ከም ዜጋ፣ መንግስታት ከም መንግስቲ ሓላፍነቶም ኣይፈለጡን፣ መሰሎም ግዴትኦምን ዘንጊዖም ከም ዘለዉ ከስምር ይደሊ። ህዝቢ ኤርትራ መሰሉ ሸይጡ በሊዕዎ ኣሎ ኣብዚ ሰዓት እዚ። ህዝቢ ኤርትራ ሓዉ ክቕተል ከሎ ካራ የቐብል ኣሎ። ህዝቢ ኤርትራ ሓዉ ክጠሚ ከሎ መሊሱ የጥሚ ኣሎ። ህዝቢ ኤርትራ ኣብ ተበላጺ፣ ኣብ ሃተውተው፣ ኣብ ይኣቱ ኣሎ። እቲ ውሑድ ዝቃለስ ወይ ድማ ብዙሕ ዘጽቅጠ ስለምንታይ? ኣብ ስደት ኮይና ሕራይ እንጀራ ንበልዕ ኣለና። ከም ሰብ ንነብር ኣለና። መሰልና ተሓልዩ። ኣብ ጎንና ኣሕዋትና፣ ደቂ ሓወቦና፣ ደቂ ሓትንና፣ ደቂ ኣቦና፣ ደቂ እሞና፣ መተዓብይትና፣ ኣካልና ግን ኣብ ዓዲ ኣለዉ። እቶም ኣብ ዓዲ ዘለዉ ጥዒምዎም ኣሎ። ሃገርና ሰፊሕ መሬት ኣለዎ። ሃገርና ብዙሕ ጥረ መሬት፣ ትሕቲ መሬት ዝርከብ፣ ልዕሊ መሬት ሓሪስካ ዝፈሪ ባሕሪ ወሲኽካ፣ ንፋሱ ወሲኽካ ንቱሪስት ዝኸውን ሃገርና ሃብታም ነይሩ ብተፈጥሮ። እንተኾነ ልቢ ዘለዎ ፍትሒ መንግስቲ ስለ ዘይረኸበ ህዝብና ካብ ዓለም ዝተሓረመን ዝተበተነን ህዝቢ ኮይኑ ይርከብ ኣሎ። ህዝቢ ኤርትራ ኣብ ደገ ዘለኻ እታ ክትሰምዕ ትኽእል፣ እቲ ክትርዳእ ትኽእል፣ ሕልናኻ ሕተት። ኣነ መን እየ? እንታይ መሰለይ? እንታይ ግዴታይ? ኣብ ስደት እንጀራ ስለ ዝበላዕኩ ተኸቢረ ማለት እዩ ኢሉ ነፍሲ ወከፍ ዜጋ ክሓትት ኣለዎ። ኣብ ዓዱ ክበርክቶ ዝኽእል ከኣ ክምርምር ኣለዎ። ኣብዚ ሕጂ ዘሎ ዜጋ ኤርትራ ኣብ ስደት እቲ ሕያዋይ ዝኾነ ንስድርኡ ይሕግዝ፣ ንኣሕዋቱ ይሕግዝ። እቲ ዘይሕያዋይ ከኣ ንዓይ ይጥዓመኒ ዝብል ኣይሕግዝን። ኣብዚ ሳምንቲ እዚ እኽሊ መሸላ ኣብ ኤርትራ 3400 ቅርሺ ትሽየጥ ኣላ። ሓንቲ 100 ዶላር ድማ 500 ትሽርፍ። ሓረስታይ ዓድናስ 200 ዶላር ክብ ይኽእል ዶ ኣብ 6 ወርሒ? ከመይ ኢሉ ይነብር ኣሎ ንዝብል ሕቶ ናይ ኩላህና ሕቶ እዩ። እምበኣር መሰልና ኣብ ሃገርና ስኢንና ኣብ ስደት ንነብር። ግዴታ ከኣ ኣለና ነቲ ጽጉም ህዝብና ክንሓተሉ፣ ኣጆኻ ክንብሎ፣ ክንበኽየሉ፣ ክንቃለሰሉ፣ ክንድግፎ ሓላፍነትና እዩ፣ ግዴታና እዩ። እምበኣር መሰልን ግዴታን እንድሕር ፈሊጥና፣ መሰልና ስኢንና ካብ ዓድና ለቒቕና። ግዴታና እዩ ኸዓ መሰልና ባዕልና ክነምፅኦ። መንግስቲ ሓላፍነቱ ዘንጊዑ ዘይኮነስ ህዝቡ ዝሸይጥ፣ ህዝቡ ዘጥሚ፣ ህዝቡ ዝቐትል ኮይኑ ኣሎ። ብመንግስቲ ደረጃ እውን ክፅዋዕ ኣብ ዘይክእለሉ ደረጃ በፂሑ ኣሎ። እዚ ከዓ ናይ ዜጋታት ሓላፍነት እዩ። እቶም ኣብ ስልጣን ዘለዉ ኣሕዋትና እዮም። ብስጋ ኣሕዋትና እዮም። ብሓንጎል ግን ተፈላለዩና ኣለዉ። ኣብዚኣ ጠጠው ከብል ሕቶታት ከቢድ ከብርህ። የቐንየለይ፣ ጽን ኢልኩም ዝሰማዕኩምኒ ብጣዕሚ የመስግን። የቐንየለይ ክብረት። ኦኬ፣ ኦኬ፣ ኦኬ። ስማዕ ኣሎ፣ እስከ ሓደ ሓደ ስማዕ ኣሎ። ስማዕ ኣሎ ኣሕዋት። ኦኬ፣ የቐንየልና ክቡር ጋሻና። ኣሕዋትና፣ ጋሻና ወዲኡ ኣሎ። ዝኾነ ሕቶ እንድሕር ተሃሊኩም ኣብዚ ሕጂ ክዛረቦ ዝጸንሐ፣ ሪጋ ግበሩ እሞኒ በብሪጋ ክንሓቶ ምእንቲ። ግደይ ኣለኻ ዶ? ግደይ ማይክ ገርበከ፣ ማይክ ሕዛ። ኦኬ፣ ግደይ። ሬዳ ግሰልካ። ኣለኹ፣ ኣለኹ። ተኺልካ በስ ናብ ሕቶ ርእይቶ ገለመታት ሕጂ ይፍቀድን እዩ። ሕቶ ተሃሊካ ናብ ሕቶ ተዋ፣ ክቡር ሓው። ታንክ ዩ፣ ታንክ ዩ፣ ታንክ ዩ። ክቡር ጋሻና፣ ንቀዳምነት ናይ ብሓቂ እንኳን ደሓን መጻኻ ክብል እፈቱ። ብምቅጻል ብዙሕ ግዜ ኣብ ዝተፈላለየ ሶሻል ሚድያታት ዓቢ ዝኾነ ኣስተምህሮን ፍልጠትን ብዙሕ ግዜ ሂስትሪ ኦፍ ናይ ኤሪትሪያን ብዝተፈላለየ ግዜ ኣስተምህሮ ክትህብ ከለኻ ሰምዐካ እየ፣ እከታተለካ እየ። ናይ ብሓቂ ከምዚ ኣክቢርካ እውን ናብዚ ሰዓት እውን ናብዚ ግዜ መጺኻ ኣብዚ ዕድል ዝሃብካና፣ ነዚ ዝሃብካና ኣስተምህሮ ካብ ልቢ ካመስግነካ እፈቱ። ታንክ ዩ። ናብቲ ናይ ሕቶይ ክኣቱ። እቲ ሕቶይ እንታይ እዩ? ኣብዚኣ ግዜ ከምቲ ናይ ትፈልጦ ወይ ከዓ ትሰምዖ ዘለኻ ሃገርና ናይ ኩነታት ብውሽጢ ንህዝቢ ብሓይሊ ብረት ኮፍ ዝበለ እዩ ዘሎ። ንህዝብና መንግስቲ ስኢንና ኢና ዘለና። ብደገ እውን ዘሎ እዚ ናይ ደንበ ተቃውሞ ምክብባርን ምትሕብባርን ብሓባር ኮይንካ ይሄን ይሄን ተባሂልካ ዘላቃዊ ፍታሕ ምምጻእ ኣይረአን እዩ ዘሎ። እዚ ነገርስ ካብ ምንታይ ዝመጸ ኢልካ ትብለና? እዚ ነገርስ ስርዓት ኢድ እቲ ህግደፍ እውን ኢድ ኣለዎ ኢልካ ትኣምን ዶ? እዚ ጉዳይ እስቲ ቁሩብ ኣስፍሕ ኣቢልካ እንተሂብካና። ታንክ ዩ፣ ታንክ ዩ፣ ባይ። ኦኬ። ሕራይ፣ ታንክ ዩ። ክብረት ይሃበለይ ኣቶ ግደይ ነቲ ጽቡቕ ኤርትራውያን ኣብዚ ሰዓት እዚ ኣብ ጸገም ኣለና። ኣብ ጸገም ኣለና ክብል ከለኹ እንታይ እዩ? ህድእ ኢልና ኣነ መን እየ? ኣብ ምንታይ ኩነታት ኣለኹ? ጽባሕኸ እንታይ እዩ ዝብል ሰለስተ ሕቶ እንድሕር ሓቲትና ክበርሃልና ምኸኣለ እብል። ምኽንያቱ ኣብዛ ሰዓት እዚኣ ዝኾነ ዜጋ፣ እዚ ዝሰምዕ ዘሎ፣ እዚ ኣብዛ ቅድመይ ዘለኹም ትሰምዑ ዘለኹም ዜጋ ኤርትራውያን፣ መጀመርያ ክንሓቶ ዝግባኣና ኣብ ምንታይ ኩነታት ኣለና? ኣነ ከም ሰብ ከ ኣብ ምንታይ ኩነታት ኣለኹ? ኣነ ከም ሰብ ሃይለ ገረንሰኤ ኣብ ስደት ይነብር ኣለኹ። መሪጸዮ ድየ ኣይመረጽክዎን፣ ይደልዮ ድየ ኣይደልዮን፣ ኣብ ዓደይ ዝያዳ ምበርከትኩ፣ ኣብ ዓደይ ዝያዳ ምኸበርኩ፣ ኣብ ዓደይ ዝያዳ መፍረኹ ኢለ እየ ዝኣምን። ኣብዚ መነባብሮ ጥዑይ መደቀሲ፣ ጥዑይ ቅጫ፣ ጥዑይ ማይ፣ ጽሩይ ማይ ይሰቲ ኣለኹ ዶ? እወ። ግን የበርክት ኣለኹ ዶ፣ የፍሪ ዶ ኣለኹ እንድሕር ኢልኩምኒ፣ ኣይኮንኩን። ንነብሰይ ይነብር ኣለኹ፣ ንኸብደይ። እሞ እንታይ ደኣ ይሓይሽ? ንሕና ኤርትራውያን ከም ጸገም ኣለና ዝበልናዮ ኢሂን ሚሂን። መጀመርያ ማንም ሰብ ካብ ማንም ኣይበልጽን። ሓደ ግዱስ፣ ሓደ ዘይግዱስ ክኸውን የብሉ። በለጽ። ሕሉፍ ሃገራውነት የለን። እዚ ሕሉፍነት ኣብዚ ቃልሲ ኤርትራ ዘምጽኦ ሳዕቤን ኣሎ። ጽልኢ ፈጢሩ እዩ። እቲ ሓደ ተገዳሲ ክመስል፣ እቲ ሓደ ከም ዘይተገዳሲ፣ እቲ ሓደ እሙን ክመስል፣ እቲ ሓደ ከም ከዳዒ። ደሓር ተመሊስካ ትሪኦ ወዲእካ ገዲፍካዮ ኣይትእቶ ዝብል ምስላ ሃገርና ኣሎ። ንሓውካ እንድሕር ሕማቕ መልሲ ሂብካዮ ሓንቲ መዓልቲ ወይ ሕማቕ ዘረባ ተዛሪብካሉ ስምብራት እዩ። ከምቲ መልሓስ ዓጽሚ ይብሉን መልሓስ ዓጽሚ ሰብር ዝበሃል፣ ካልኣይ መዓልቲ ሓቢርካ ንክትሰርሕ የሸግረካ። እዚ ቃልሲ ኤርትራ ኣብ ብዙሕ ደምነት ዘእተወና ስለ ዝኾነ፣ ህግደፍ ኢድ ኣለዎ እምበር ስንድዩ ኣጥፊኡና፣ ስንድዩ ኣደንቂሩና። ህዝባዊ ሓይልታት ዝብል ካብ ዝምስረት ካብ 72 ክሳብ ሕጂ ህዝቢ ኤርትራ ሓቢሮም ከይዛረቡ፣ ሓቢሮም ከይረዳድኡ፣ ናይ ሓባር ኣርእስቲ ከየልዕሉ ዝቃለስ ዘሎ እኮ እዩ። ሕጂ እውን ድሕሪ 50 ዓመት እውን ኣብኡ እኮ እዩ ዘሎ። ምክንያቱ ኣብ ስደት ኮይና እውን ብሰላም ከም ዘይንነብር እዩ። ኣብ እንነብረሉ ዓዲ፣ ኣብ እንነብረሉ ከተማ ቁሊሕ ኢልና ንርአ። ኤርትራውያን ኣበይ ኢና ንራኸብ? ኣብ ቀብሪ? ወረ ኣብ ቀብርስ ኣለዉ ገሊኦም ዘይቀብሩና። ኣነ ንገዛእ ርእሰይ እውን ክናዘዝ እንተደኣ ኮይነ፣ ሓደ ኣባል ናይ ህግደፍ ኮይኑ ኣብ ምሳና ዝቕመጥ ዝነበረ ኢንዲያናፖሊስ ሓደ ግዜ ብ89፣ ብ2009 መሲሉ፣ እዞም መቐለ ዝኸዱ ሞይቶም እውን ክንቀብሮም የብልናን ክብል ስለ ዝሰማዕክዎ፣ ኣነ እንተ ደኣ ሜትካ ኣብ ቀብርኻ እውን ኣይክውዕልን እየ። ኣብ ቀብርኻ ኣይወዓልኩን። እታ መጀመርያ መዓልቲ ሞይቱ ምስ ተባህለት ኣብቲ ዝነበረሉ ቤተክርስትያን ሓዘን ስለ ዝነበረ ሽዓ በጺሐ። ካብኡ ግን ኣይተመላለስኩን። ሰባት መጺኦም ሓቲሙኒ ኣይቀብሮን እየ። ሰብዚ ንዓይ ኣይቀብረካን እየ ስለ ዝበለኒ፣ ኣነ ሕጂ ሞይቱ ኢለ ኣይቀብሮን። እሞ ንበዓልቲ ቤቱ ዘይትርኢ፣ ሰበይቱ ጓል ማሕበር፣ ኖ፣ ኖ፣ ኖ። ኣይቀብሮን ኢለ ኣብ ቀብሩ ኣይወዓልኩን። ክሳብ ከምዚ እዩ ኣጻሊኡና። እቲ ልቢ ኤርትራዊ ድማ ክሳብ ከምዚ እዩ ጨኪኑ። ኦኬ? ኖ፣ ንስኻ ልቢ ክትገብር ነይሩካ። ከምኡ እንድዩ፣ ልቢ እንዳዕበና መጺና እንዲና ገቢሉ ንኩላህና ዝውሕጠና ዘሎ። ኖ፣ ህዝባዊ ሓይልታት እኮ ኣሕዋትና እዮም ኢልና ኣብ ተጋድሎ ሓርነት ኤርትራ ኮይንና ንኸይውቅዑ ጠጠው ኢልና ብ79 ሕጊ ኣሕሊፍና። ኣብ መንጎ ኣሕዋት ዝግበር ብረታዊ ቃልሲ ካልኣዊ ግርጭት ስለ ዝኾነ እዚ ክተርፍ ኣለዎ ኢልና ንጀብሃ ኣንበርኪኽናያ ተጋድሎ ሓርነት ኤርትራ። እዚ መሰረት ብምግባር ከኣ ህዝባዊ ግንባር ንተጋድሎ ሓርነት ኤርትራ ምትብላዕ ገይሩ ኣብ ውሽጣ እንዳኣተወ፣ ሕጂ እውን ኣብ ስደት ኣብ ውሽጥና ኣብ ኣከባቢ ኮሚኒቲና ጥራሕ ዘይኮነስ ኣብ ሓዳርና ዝኣቱ ስርዓት እኮ እዩ። ትፈልጥዎ ኢኹም ኩሉ። ሓዳርካ ብትነካ፣ ደቅኻ የጸልለልካ፣ ወላድን ውሉድን፣ ሰብኣይን ሰበይትን፣ ሓው ንሓው፣ ኣቦን ወድን ዝፈላሊ ስርዓት እዩ። ካብዚ ክንወጽእ እንተ ደኣ ኮይንና፣ ኣነ መን እየ? እንታይ እዩ ተራይ? መሰለይ ከም ዜጋ እንታይ እዩ? ግዴታይ ከ እንታይ እዩ? ኢልና እንድሕር ፈሊጥናዮ ኢና ሓራ ክንወጽእ ንኽእል። የቐንየለይ። የቐንየልና ክቡር ጋሻና። ማለት ሕቶ ዘለዎ ሰብ ተሃልዩ ክትሓቱ ትኽእሉ ኢኹም። ግደይ ኣለካ ድዩ ሕቶ ካልእ? ግደይ። ስማዕ ኣሎ ዶ ኣሕዋትና እስኪ ሓደ? የቐንየልና ክቡር ጋሻና። ንስኻ ብምምሳይ። ኦኬ፣ ባባ ኤነርጃ፣ ሕቶ ኩም ገለ? ኣለኹ፣ ኣለኹ። ንላዘብ። ኦኬ። ኣለኹ። ኦኬ። ታንክ ዩ። ንካልኣይ ግዜ ዕድል ምርካብና። ያው ኣቶ ሃይለ ዘለሃዮ ቦታ ቅሩብ እቲ ሙዚቃ ገለ ክስታይ ይብለካ እዩ ዘሎ። ብዝኾነ እስኪ ደጊመ ዝሓተካ፣ እቲ ናይ ኢትዮጵያ ጉዳይ ከምቲ ትሪኦ ዘለኻ፣ ከምቲ ትሰምዖ፣ ባድመ ጉዳይ ኣሎ። ብኤርትራ ጉዳይ ከዓ ዋላ ሓንቲ ዝወሃብ ነገር የለን። እዚ ሳዕቤናይ ናበይ ገጹ ይከይድ እዩ ኢልካ ትኣምን? ብጫ ፋንታናስ እንታይ ኢልካ ትግምት? ታንክ ዩ። ኦኬ፣ ጽቡቕ ሕቶ፣ እዋናዊ ሕቶ እዩ። ዜጋ እንታይ ክገብር ኣለዎ ኣብዚ ሕቶ እዚ? መንግስቲ ኤርትራ እዚ ዘሎ ናይ ሽፍታ ስርዓት ክሳብ ሕጂ መልሲ ኣይሃበን። ኣነ ከም ዝፈልጦ ከም ግቡእ ይዕበ ይንኣስ ይጸብቕ ይሕመቕ ነቲ ጸዋዒት ሰላም ከም ፕሪንስፕል እውን ንሕና እውን ንሱ ኢና ንብል ንቕበሎ። እንተኾነ በዝን በዝን ክንቀራረብ ንኽእል ዝብል ኣረኣእያ ኣለና ክብል ምተገብኦ። ግን እዚ ናይ ህዝቢ ሓልዮት ድዩ ዘለዎ እዚ መንግስቲ እዚ? ሕጂ እዚ ልቢ ግበሩ። ምስ ኢትዮጵያ ኲናት እንታይ ኣምፅኦ እንድሕር ኢልካ፣ ኤኒወይ መፂኡ እንድዩ ወሪዱ፣ ኣሽሓትና ደቅና ኣሕዋትና ኣጥፊእና እንዲና። ግን ሕጂ ኸ ድሕሪ ኲናት እንታይ ኢና ረኺብና? ድኽነት፣ ስደት፣ ጥሜት፣ መከራ፣ ሕማም፣ ዕርቃን፣ ገዛኻ ምፍራስ፣ ሕርሻኻ ምጥፋእ፣ ብረት ምዕጣቕ እዩ ዘሎ ኤርትራዊ። እዛ ሕጂ ሰላም ትብል ብዶክተር ኣብይ ዝመፀት ከም ፕሪንስፕል እውን ዋዕ ንሕና ዝያዳ እንደልዮ ሰላም ክበሃል እዩ ምተገብአ። ሕጂ እዚ መንግስቲ እዚ ግን ካብ ኣይበለን። ዜጋ እንታይ እዩ ተረኡ? ሕጂ እዚ ናይ ዜጋ ዝረአ ከም ዜጋ ሕጂ ሰላም ንዓና ንህዝቢ ኤርትራ የድልየና እዩ። ሰላም ኣብ ገዛና፣ ሰላም ኣብ ዓድና፣ ሰላም ምስ ጎረቤትና፣ ሰላም ምስ ጎረባብቲ ሃገራት ብሰላም ክንነብር። ዓለም ደቂሳ ክትሓድር ከላ ንሕና ድቃስ ንስእን ስለምንታይ ዝብል ሕቶ ዜጋ ከልዕል ኣለዎ። ግዴትኡ ከዓ እዩ። እንተ ደኣ በዚ ዝኸደ ዘሎ ዘይተቐብሎ እንታይ ደኣ ብዝብል ሓንቲ ዘረባ ዶክተር ኣብይ ተዛረባ። ኣይ ሰላም ኣይ ኲናት ክሳብ መዓስ እዩ? እዚኣ ኣለዋ። ኦኬ? ኣይ ሰላም ኣይ ኲናት ካብ 2000 ክሳብ ሕጂ ጸኒሕና 16 ዓመት እዩ። ሕጂ ኸኣ ንሰላም ጸዊዕና እምቢ እንድሕር ኢሉ እሞ እንታይ እዩ ክመጽእ? በትሪ ሓቢርና ክንርእዮ ኢና። በትሪ ኸ የዋጻጽኣና ድዩ? ቅድሚ ሕጂ ብበትሪ ተፈቲኑ እኮ ንሕና ኢና ገዛና ገዲፍና ዝበረርና። ሰራየ ብሽከት ተኸሪሞም፣ ባርካ ሱዳን በጺሖም፣ ጋሽ ባርካ ማይ ድማ በጺሑ ሰራዊት ኢትዮጵያ፣ ባረንቶ ኣትዩ ሰራዊት ኢትዮጵያ፣ እምባሳይራ ኣትዩ ሰራዊት ኢትዮጵያ። ኣስመራ ንክኣትዉ እኮ ጸገም ኣይነበሮም። ቀዳማይ ሚኒስተር መለስ ይኣክል ክንወርር ኣይኮናን ዝበለ እዩ። ክሳብ ሕጂ ክልተ መቒልዎም ዘሎ መራሕቲ ኢትዮጵያ ድማ እሱ እዩ። Thank you። መሊሰ ይኸውን ተስፋ ገብር። ኦኬ፣ ኦኬ፣ ባባ ኤነርጃ ኣለኻ ዶ? ባባ ኤነርጃ፣ ማይክ ንዓኻ። ባባ ኤነርጃ እንድሕር ተሃሊኻ ማይክ ሕዘ። ሬድ ኦፍ ገይረካ ባባ። ኦኬ፣ ቀይሕ እንዲኻ ጌርካ። ኣለኹ ዶ? ኣለኹ ዶ? ይስማዕ እወ፣ እወ። ኣለኹ። ኦኬ፣ ሃይለ ዲኻ? ገለ ነገር ኣሎ፣ ቴሌቪዥን ገለ ነገር ከምዚ ንስኻ ትህቦ ዘለኻ ዲስትራብ ገብር ነቶም ንሰምዕ ዘለና ብእዝንና ጌርና። ስለዚ ገለ ዶ ክትገብር ምኽኣልካ? ሓደ ብድሕሪኻ ገለ ኣሎ፣ ወይም ቴሌቪዥን ኣሎ ወይም ገለ ኣሎ። ሰምዓን ዘለኻ ሃይለ? ይሰምዓካ ኣለኹ። ኣብ ስታርባክ እየ ዘለኹ። ምክንያቱ ኣብ መንገዲ ስለነበርኩ እወ። ጥዑይ ቦታ ኣይረኸብኩን። ለከ ካባኻ ኣይኮነን፣ ካባኻ ኣይኮነን። ደሓን፣ ሕጂ ጽን ኢልካ እሞ ስምዓኒ። መብዛሕትኡ እዋናት እዞም ብፍላይ ከምዚ ከማኻ ምሁራት ኣካላት እቲ ንጥምቶ ወይም ንጠሉ ክዋጠጡ ዘለዎ እዩ ከዓ ነቲ ስርዓት እዩ ካብ ምብቋሉ ጀሚሩ። እቲ ሒዝካዮ ዝመጻእካ ትምህርቲ ብሓፈሻ ብፍላይ ናብ ህዝቢ ዝጠመተ ኮይኑ ይርዳኣኒ። ሕጂ እንታይ ክብል ደልየ፣ እዚ ህዝቢ እቲ ስርዓት ንሱ እዩ። ዲክታተር ደኣ እንታይ፣ ካብ ዲክታተር እንታይ ንጽበ? እቲ ስርዓት ንሱ እዩ። ሕጂ እዚ ስርዓት እዚ ኮነ እቲ ህዝቢ ሓደ እቲ ህዝቢ ኣብ ፍትሕን ዴሞክራስን ይቃለስ እየ ዝብል ዘሎ ህዝቢ ንበል ግደፍ፣ ብሙሉእ እቲ ህዝቢ ኮነ እቲ ምንቅስቃሳት፣ እተን ሲቪካዊ ምንቅስቃሳት፣ እተን ንሰን ንገዛእ ርእሰን መስርዕ ገይረን ክኸዳ ዘይምኽኣለንሲ፣ ሓቢረን ክሰርሓ ዘይምኽኣለንሲ፣ ብሓደ ኮይነን ኣብ ሓደ ጽላል፣ ሓደ ውድብ ይኹን ኣይኮነ፣ ኣብ ሓደ ጽላል ኮይነን ሓቢረን ክነብራሉ ዝኽእላ፣ ነዛ ጽባሕ ኤርትራ ትመጽእ ብዙሐ ሰልፍታት፣ ብዙሐ ከምቲ ትብሎ ዝነበርካ በብዓይነቱ ምውዳብን ነጻ ኮንካን ትብሎ ዝነበርካ ንዑ ንክበጽሕ ሕጂ ዘይጀመራ ስለምንታይ? እንታይ እዩ ጸገመን? ጸገም ኣብ ርእሲ እቲ ጸገም ናይቲ ስርዓት ሲ ጸገም ዶ ኮይነን የለዋን ይመስለካ? የቐንየለይ። ጽቡቕ ሕቶ። እንታይ እዩ ኩሉ ሻዕ ውድባት ኣካልና እንድዮም። ውድባት እኮ ብጾትና እዮም፣ ኣሕዋትና እዮም። ውጽኢት ናህና ኸኣ እዮም። ሕጂ ክንሰርሕ ኢሎም ተላዒሎም፣ ግን ንዕኦም ከኣ ዝቆጻጸሮም ይደልዩ። እንታይ ኢኹም ትገብሩ ዘለኹም? ዓገብ ዝብሎም ኣይረኸቡ። ሕጂ ንሕና ኣብ ኤርትራውያን ሓደ ዓብዪ ጸገም ኣለና ዝበልኩ፣ ሳልሳይ ኣካል ክገብረልና ንደሊ። ብኤርትራዊ እንተኾይኑ እዘን ውድባት ከምጽኣልና። ኣብ መነባብሮና እንተ ደኣ ኮይኑ፣ ገለ ሓወይ ዘይሓገዘኒ። ኦኬ? ሊብያ ኣትየ ሰልዲ ስደደለይ ኢለ ጠሊሙኒ። ኦኬ? ኣሞይ ምስ መተት ኣነ እየ ዝወርሳ። ኣብቲ ሓንጎል ኤርትራዊ በለጽ ኣሎ። ኦኬ? ሓትኖ ከይመተት ከላ ዕብያቶ ኣብ ስዑዲ ተሰዲዳ፣ ኣብ ሌባኖን ተሰዲዳ፣ ኣብ ሱዳን፣ ኣብ ኤውሮጳ፣ ኣብ ጥልያን ዝሰርሓቶ ገዛ ዓብዩሉ ተማሂሩሉ ከይመተት ከላ ኣነ ዝወርሳ፣ ኣነ ዝወርሳ ኢሉ ምስ ኣሕዋቱ ዝበኣስ ህዝቢ እኮ እዩ ዘለና። እዚ ናይ ውድባት ድማ፣ ውድባት ጀሚሮም ኣይሰዓብናዮምን፣ እንተሰዓብናዮም ድማ እቶም ኣብ ደገ ዘለና ፓርት ታይም ኢና፣ ወይ ብሰልዲ ወይ ብሓሳብ ኢና ንሕግዝ። እቶም ፉል ታይም ዝወሰድዎ ከዓ ከምዚ ርስቲ ገይሮሞ። ኦኬ፣ ሕጂ ዝትክኦም ክረኽቡ ይከኣሉን፣ ምክንያቱ ንሶም ክገብሩልና ኢና ንፅበ። ብዛዕባ ምሁራት ዝበልካዮ፣ ምሁራት ቅድሚ ነፃነት እዚ ስርዓት እዚ ኣልሚስዎም እዩ። ኣርኪብካ ዓዲ ዘይወፀት ከላ ከምዚ እባ እንዳበለ ብብዙሓት ሓፍ ውድባት እንዳገበረ ስድነት ምሁር ተበላፂ እንዳበለ ስለ ዘደንዘዞም ሕጂ ከተበራብሮም ፀገም እዩ። እቶም ዝበራበሩ ዘለዉ ውሑዳት ድማ ንዕኦም ከዓ ሓቢርካ ናይ ምስራሕ ከዓ ፀገም ኣሎ። ሕጂ ብጠቕላላ ንሕና ኤርትራውያን ሓደ ዓብዪ ፀገም ዘለና ከዓ ኣይንፋለጥን ኢና። ዋላ ኣብ ሓደ ከተማ እንዳነበርና ሓቢርና ናይ ምንባር ፀገም ፈጢሩልና እዚ ሰውራ እዚ። ኦኬ፣ ስውር ሕማማት ኣሎ ዘእተዎ ኣውራጃነት። ኣብዚ እንድዮም ሃይማኖቶም እዚ እንድዩ እናበልካ እዚ ውድብ ዘንበድብዶ ኣሎ። ኣውራጃ እኮ ሕማም ኣይኮነን፣ ኣከባቢኻ ማለት እዩ። ኣውራጃ ሽም እዩ። ኣውራጃ ዓሌት ኣይኮነን። ግን ከም ዘይንቃረብ ዝገበረና ክንስደድ ከለና ቀደም ቀደም ተሰደድና ከም በዓል ኣነ ብሰብዓታት ዝወፃና ኣብቲ ውሑዳት ዝነበርናሉ ዶብ ኣይነበሮን። ናይ ኣውራጃ ፀገም የብልን። ኩላህና ኣሕዋት ኢና። ኣብ ሓንቲ ዘንቢል፣ ኣብ ሓንቲ ገዛ፣ ኣብ ሓንቲ ሓደ ንበልዕ ንሰቲ ነይርና። ሰብ እናበዝሐ ምስ ከደ ግን ሓውካ ናብ ሓዊ ዝኸይ፣ ሰብ ናብ ሰቡ ዝብኢ ናብ ገረቡ ከም ዝበሃል ነናብ ሓዊ ዝበፅሕ ሓውካ ተምፅእ። ቅድም ሲንግል ነይርና፣ ድሓር ሰበይቲ ምፂና፣ ድሓር ሓውና መፂኡ፣ ድሓር ወዲ ሓትነና መፂኡ፣ ድሓር ወዲ ኣኮና መፂኡ፣ ድሓር መማህርትና መፂኡ፣ ድሓር መተዓቢትና መፂኡ። ከይተፈለጠኒ ኣነ ንገዛእ ርእሰይ ዓዲ ኸውን፣ እቲ ሓደ ብፃየ ከምኡ ኸውን። ኣንታ ተጣፊእና እምበር እንታይ ክንገብር ኢና እሞ ተጣፊእና እውን ንበሃል። ወገናውያን ኮይንና ኣይኮነን። ኮለጉዘታይ ዝነበረ ዓርከይ ስቲል ዓርከይ ክሳብ ሕጂ፣ ሓማሴናይ ዝነበረ ዓርከይ ስቲል ዓርከይ እዩ። ግን በቤተሰብና ስለ ዝበዝሑ ንክንረጋገ ከዓ ሓቢርና ዘይምልዛብና ዘይምርድዳእና ፀገም። ኮሙኒቲ ክንገብር ኢልና ህዝባዊ ግንባር ኣብ ስዑዲ ይኹን ኣብ ኣሜሪካ ይኹን ኣብ ዝነበርኩሉ ኣታ ኮሙኒቲ እንደ ንግበር ኣታ በጃኹም እናበልና ደቅና ኣጥፊእና። ምክንያቱ ኮሙኒቲ ኣይድግፎን እዩ። ኣብ ኮሙኒቲ ሰብ ክፋለጥ እዩ፣ ሰብ ተፋሊጡ ክረዳዳእ እዩ፣ ተረዳዲኡ ክሓትት እዩ። ሓበራዊ ሕቶ ነዚኣ እግሪ ከይተክል በዓል ሓጎስ ክሻ ዝነበረሉ ሽዑ ኣብ ሰሜን ኣሜሪካ ኮሙኒቲ ዝበሃል እግሪ ንኸይተክል ተቓሊሶም። ድሕሪ ነፃነት ከዓ ሓደ ኣብ ርእሲኡ እቲ ህዝብና ሚዛናዊ ፍርዲ ዘይህብ፣ ጌጋ ክርኢ ከሎ ዓገብ ዘይብል፣ ሻራይ ሻራኻ ዘብዝሕ ዝደንቆረ ህዝቢ ከዓ ኮይኑ ሕሉፍ ሃገራውነት፣ ሕሉፍ ውድብ፣ ሕሉፍ ሕሉፍ ኣብ ጥርጠራ ዓለም ዝነብር ህዝባዊ ግንባር ሓደ ካብቲ መርዚ ኣብ ጥርጥር ምንባር። እዚ መኖ፣ እዚ ካብዚ ዝነበረ እዩ፣ እዚ ናይ ዓማ ዝነበረ እዩ፣ እዚ ናይ ኢትዮጵያ ነበረ እዩ፣ እዚ ንኣሜሪካ ዝሰደደቶ ሲኣይኤ ኣምፅኣቶ፣ እዚ ከምዚ ኣምፅኣቶ፣ እዚኣ ከምዚኣ እንዳበለ ስም ሰብ እናኽፈአ ስለ ዝነብር ክሳብ ሕጂ ከዓ ዝገብሮ ዘሎ ስለ ዝኾነ እንድሕር ሓቢርካ ኢሂን ምሂን ዘየልካ ኣብ ሓደ ነገር ክትበፅሕ ኣይትኽእልን። ሕጂ እውን እንተኾነ እዛ ሰዓት እዚኣ ኣብ ዘዘለናዮ ከተማ ኣብ ዘዘለናዮ ዓዲ እንታይ ኢና ንርኢ ዘለና? ኢትዮጵያ ሕጂ ሰላም ይብሉ ዘለዉ። ንሕና ከ እንታይ ኮይንና ሰላም እንታይ ዘይመለሸ? ዓድና በሪሱ እኮ ሕጂ ወይ ዓዲ ኳላ እንድሕር መፂኹምሲ ጎበዝ የብልናን። ደኳኩን እውን ይዕፆ ኣሎ። ግብሪ ይከፈልኩም ተባሂሉ ይዕሽጎ ኣሎ። እንታይ ኢና ንርኢ ዘለና? እንድሕር ዘይኢሉ ዜጋ፣ እቲ ዜጋ እውን ጨቋኒ እዩ፣ ኣዕናዊ እዩ፣ ኣብራሲ ይኸውን ኣሎ። ሕጂ ንሕና ኣብ ዓብዪ ፀገም ኢና ዘለና ኤርትራውያን፣ ከም ሰብ፣ ከም ማሕበር፣ ከም ዓዲ፣ ከም ኣውራጃ፣ ከም ሃገር ነብስና ንሕተት። ሰብ ዲና ኣራዊት? ሰብ ከመይ ኢሉ ይነብር? ኣብ ስደት ዘለና ከመይ ኢሎም ይነብሩ ኣለዉ? መሰልን ዜጋን ናይ ዜጋ እንታይ እዩ? መሰልን ግዴታን ናይ ዜጋ እንታይ እዩ? ኣብ ኤውሮጳ፣ ኣብ ኣሜሪካ፣ ዋላ ኣብ ዓዲ ዓረብ፣ ኣብቲ ጨቋኒ መንግስቲ ዝበሃል ስዑዲ ዓረብ፣ ደቂ ዓዲ እኳ ኣይስደዱን እዮም። ስለምንታይ? ብኸብዶም ኣይሓዞምን። ቅጫ መሊእዎም ወርቂ። ሕጂ እዚ ኩሉ ጨቋኒ እንዳሃለወ፣ ምክንያቱ ወዲ ሰብ ይነብር እዩ። ቅጫ እንድሕር መሊኣ ከብዲ ነፃነት ባዕሉ ይፈልጥ። እቲ መንግስቲ ናይቶም እንዳ ንጉሲ ኢሉ ኣማዕድዩ ይሪኦ፣ ግን ይሽቅጥ፣ ይዘውር፣ ወፃኢ ከይዱ ክንድላይ ህፋዕ ይብል፣ ይኽበር፣ ክነብር ኣሎ። ንሕና ግን ከብድና ብጥሙይ እዩ። ኮረኔላት ዓድና እኮ ሚነዋል እዮም ዝሰርሑ ዘለዉ። እቶም ሰብ ዝሸጡ ይነብሩ ኣለዉ። እቶም ሰብ ዘይሸጡ እኮ ሚነዋል እዮም ዝሰርሑ ዘለዉ ኣብ ኤርትራ ኮረኔል፣ ወይ ድማ ሓዉ ሓብቱ ደገ ተልይዎ፣ ወይ ድማ ደቁ ብባሕሪ ዝሰገሩ እንተልዮሞ ከዓ ወይ ኣብ እስራኤል ወይ ኣብ ኤውሮጳ ከዓ ቀለቡ ይሰድሉ። ናይ ኤርትራ ኮረኔል እኮ ድኻ መደኽደኺ በተኽ እኮ እዩ፣ ጥዑይ ክዳን ዘይብሉ። መንግስቲ ዝበሃል ኣብ ኤርትራ ኣሎ ድዩ? የለን። ናይ ሽፍታ መነባብሮ እዩ ዘሎ። ሽፍታ ተኾንካ ትነብር ኢኻ። ሰብ ትሸይጥ ተኾንካ፣ ቆልዑ ትሸይጥ ተኾንካ፣ ትሰጋግር ተኾንካ፣ ምስ ረሻይዳ ትተሓበር ተኾንካ፣ መነባብሮ ኣለካ። ትኣስር፣ ጉቦ ትወስድ፣ ትፈትሕ እንተ ደኣ ኮንካ። እምበኣር እዚ ኣብ ሃገርና እንታይ ኢና ንርኢ ዘለና ክብል ክኽእል ኣለዎ እዚ ብስደት ዝነብር ዘሎ። እተን ውድባት ድማ ኣቱም ሰባት ንሕና እውን ንኽፋእ ኣለና፣ ከነድሕነካ ኢልና እንዳተዛረብናስ ጸገም ኣለና ዝብል ናይ ሕልና ሕቶ ከልዕሉ ኣለዎም። ተዘይኮነ ንሶም እውን ጸገም እዮም። የቐንየለይ። ኦኬ። ሃሎ፣ ባብ ኤነርጃ፣ ኣለኻ ዶ? ኦኬ፣ ኣለኹ። ማይክና። ደሓን። ሎሚ ምሸት ምስኡ ከምስየ ማለት እዩ። እንታይ ኢልካ መስልካ ሃይለ ሓወይ? ኣነ ካብቲ ስርዓት ዝጽበዮ ነገር የብለይን። ሕጂ ንዕኡም ኣለልየዮ እየ እንታይ ዓይነት ምዃኑ፣ ገለ ምዃኑ። እቲ ትጽቢተይ ካበይ እዩ? ኣብቲ ፍትሕን ዴሞክራስን ኣለኹ ኢሉ ዝስዕስዕ። ኣብኡ እሞ ፍረ ዘየፍሪ ክርኢ እንከለኹ፣ ንሱ እዩ እቲ ሕማም ዝኾነኒ ንዓይ፣ ናይ ብሓቂ እየ ክብለካ ዝደሊ። ሕጂ እንታይ እዩ? እንታይ ኢልካ? እቶም ምሁራት ኣካላት በቲ ንሱ ዝገበሮም ኩሉ ሳዕ ንሱስ ኣብ ሜዳ ድሌቱ ገይሩ፣ ኣብ ኤርትራ ድሌቱ ገብር ኣሎ፣ ኣብ ውሽጢ፣ ኣብ ወጻኢ ኸኣ ድሌቱ ገብር ኣሎ ማለት እዩ። ኣብ ኩሉ፣ ኣብቲ ነጻ ዘለናዮ ዓዲ። ሕጂ እዚ ድኽመትና ዘይምልላይን እቲ ርእሰ መርመራ ዘይምግባርን ሓቢርካ ናይ ምስራሕ ዘይምድላይን ኮይኑ እዩ ዝስምዓኒ ንዓይ። ናይ ብሓቂ። ስለምንታይ፣ ኣብ ክንዲ ኣብ ዓይንኻ ዘሎ ሓበላ ትርኢ፣ ሓበላ ናይ ካልእ ክትርኢ ስለ ንጓየ ጥራይ ኮይኑ ይስምዓኒ። ሕጂ እንታይ እየ ዝብል ዘለኹ? ንጹህ ዝኾነ ሃገራውነት፣ ንጹህ ዝኾነ ድልየት ናይ ቃልሲ፣ ትምኒት ናይ ቃልሲ፣ ድልየት ናይ ቃልሲ ሃልዩ፣ ብውሑዳት ንጹሃት ንመሪሕነት፣ መሪሕነት ዝኾኑ፣ ብቑዓት መሪሕነት ዝኾኑ፣ ብቕዕነት ዘለዎ ክጠሪ ዘይምኽኣሉ እዚ ደንበ ፍትሕስ ኣበይ ኮን ይህሉ እቲ ሕማም? ከመይ ጌርና ኢና ንረኽቦ? ክድህሰስ እኳ እዩ ካብ ነዊሕ እዋናት፣ ካብቲ ዝሃብካዮ መግለጺ ድሕሪ ባይታኻ፣ ካብ ነዊሕ እዋናት ኣብ ቃልሲ ዝነበርካ፣ ቃልሲ ኩሉ ሳዕሲ እዩ ዘሪግና ክንብል ንኽእል፣ ንሕና ክንዝርጎ ዘይንኽእል ነቲ ስርዓት እንታይ እዩ እቲ ጸገም እኳ እዩ ዝብል ኣነ። ኣብዚ እዩ ዘሎ እቲ ገርም። ሕጂ እንታይ ንግበር? እንታይ እየ ደልየ ዘለኹ? ካልእ ሰባት ስለ ዘየለዉ፣ እቲ ናትና ሕምቀታት ኣለሊና። ከምዛ ዝበልካያ፣ ርእሰ ምሕኻኽ ክገብሩ ዘይደልዩ ምዃኖም እዞም ኣብ ደንበ ፍትሕን ዴሞክራስን ዘለዉ ርእሰ ምሕኻኽ። እቲ ሒዞሞ ዘለዉ ስልጣን ልክዕ ከምቲ ናይቲ ስርዓት ስልጣን እዩ። ካብ ሜዳ ሒዞም ከምኡ እዮም ዝብሉ ክመፁ ከለዉ፣ ስጋዕ ሕጂ ከዓ ኣብቲ ደንበ ፍትሒ መሪሕነት ኣለዉ። ስልጣን ገይሮም ሒዞም ኣለዉ ኣብ ክንዲ ምግልጋል ዝብል እምነት ኣለና። ኣነ ነዚ ክንፍውሶ እንታይ፣ ኣነ ከማኻ እኳ እየ፣ ምሳኻ እየ። ዕድመኻ ኣለኒ፣ ምሳኻ ከዓ ተቓሊሰ። ወዲ 10 ዓመት ከሎና ምስ ተቓለስና። ግን ብሪ ዘይንኽእል ዘለናስ ሕምቀትና ድዩ? እዚኣ እንዶ ንመርመራ ኣነ ንስኻን ክልቴና ኮይና። ሕጂ ከመይ ጌርና? ዝሓመቐ እኮ ክብርትዕ ይኽእል እዩ። ሕማቕ ተማሃራይ ኣብ ጎኑ እንድሕር ደኣኒ ንፉዕ ጌርካሉ ቀስ እናበለ ሕማቕ ተማሃሮ ዝነበሩ ኣብቲ ቀዳማይ ደርቢ ናይ ትምህርቲ፣ ኣብቲ ዝለዓለ ደርቢ ናይ ትምህርቲ ምስ በጽሑ ልዑላትን ሓያላትን ኮይኖም ዝወጹ ከለዉ ብዙሓት ኣዕሩኽተይ ኣጸቢቐ ዝፈልጦም ኣነ። ስለዚ ኣብኡ ዘይነለሊ ስለምንታይ ኢና ኩሉ ሳዕ ኣተኲርና እናፈለጥናዮ ከሎና ንሱ ባህርያቱ ጠባያቱ ገለ ኩሉ ሳዕ ምኽንያት ናይዚ ውልቀ መላኺ ኣብ ኩሉ ነዚ ኩሉ ንደንበ ፍትሒ ንህዝቢ ኤርትራ ስዒርዎ ማለት ድዩ? ህዝቢ ኤርትራ ኣይሰዓርን እዩ። ክሰዓር ከኣ የብሉን። ግን ብቑዓት ዝኾኑ ክመርሕዎ ኣይረኸበን እዩ። ኣነ እንታይ ትብል ንስኻ? ሓቂ እዩ። ጽቡቕ ኣሎ። ኣይተፈላለዩ። ኣነ እውን ንሱ እየ ዝብሎ። እቲ ሕማም ኣብ ዘዘለናዮ ዓዲ ክልተ ዶ ሓሙሽተ ዶ ንኸውን ዋላ ተራኺብና እንታይ ይሓይሽ፣ እንታይ ዝኸይድ ዘሎ ክንብል ንኽኣል። ድሓር ኣብ ኣሜሪካ ሲ ሓደ 500 ወይ 1000 ዝኾና ከተማታት ኣለዋ። ኣብ ኩለን ከኣ ኤርትራዊ ኣሎ። ከክልተ ሰለስተ ተምጺኻ ሲ ኣብ 1000 ከተማ ከክልተ 2000 ሰብ ማለት እዩ። ንሕና እውን ኮሚትመንት ኣይወሰድናን ከም ህዝቢ። ግዴታና ስሒትና ኣለና። ሕጂ ንጽበ ኣለና ሳምባዲ ክመርሓና። ኣነ ፉል ታይም ክወስድ ኣይክእልን፣ መነባብሮይ ኣይፈቕደለይን። ሓደ ኸኣ ከምኡ፣ ሓደ ኸኣ ከምኡ፣ ሓደ ኸኣ ከምኡ። እቶም ፉል ታይም ዝወሰዱ ኸኣ ከምዚ ዝበለ። ሕጂ ንሕና መጀመርያ ነብስና ንሕሰብ። ድሓር እንታይ ከበርክት ይኽእል፣ እንታይ ተገበርና ይሓይሽ ዝብል ምዝርራብ ኣብ ዘዘለናዮ ንጀምር። ኣንቱም ሰባት ሰላም እናበሉ ኢትዮጵያስ ሕጂ ኸኣ እዛ ሰላም ትንጸግ ኣላ። ኣብ ምንታይ ከእትወና እዩ ዝብል ዘረባ ዋላ መንቀሊ ክኾነና ይኽእል እዩ። ግን መጀመርያ ንሕና ሕርኽርኽ ዝብል ኩሉ ንደምስሶ፣ ኣእምሮና ዘሎ እቲ ዝሓለፈ ኣብ ቂምታ ንውጻእ እሞ ኣብቲ ቂምታ ወጺእና እስኪ፣ እዚኦም ውድብ እዚኦም ንገዲፍና እንታይ ክንገብር ንኽእል? እዛ ተሪፋ ዘላ ዕድመናስ እንታይ ክንሕግዝ ንኽእል? እዞም ዕብይ ዝበልና ከምኡ ክንብል፣ ነቶም ንኣሽቶም። ሕጂ ኣምጺእልና ዘሎ እኮ ካልእ ስራሕ እኮ የብሉን። እዞም ኣረግቶት ዕድሜኦም ወዲኦም ዕድሜና በልዑ። ዋእ፣ ንሕናስ እንታይ ጌርና? ኣነ ስለ ዝዓበኹስ ሓጢኣት እዩ። ኣይ ዊሽ እቶም ብጾተይ መተዓብይተይን ፈቐዶ በረኻ ተረፉ፣ ክሳብ ሕጂ ህልዮም ተዝነብሩ። ሕጂ እንታይ እዩ ንሕና ክንገብሮ ዝግባኣና? ዋላ ንውሓድ ኣብታ ዘዘለናዮ ከተማ ሓሙሽተ ሰብ ተሊና more than enough። እቶም ሓሙሽተ ሓሙሽተ ክውስኹ እዮም፣ እቶም ሓሙሽተ ሓሙሽተ ክውስኹ እዮም። እቲ ርእስቲ ግን እቲ ሰብ ኣብ ገገዝኡ ይሓምም ኣሎ፣ ይበኪ ኣሎ። ዋላ እቶም ደገፍቲ ዝበሃሉ ናይቲ ስርዓት በበይኖም ኮፍ ክቑረምርሙ ትሪኦም ኢኻ። ግን ወልፊ ኮይኑ ወይ ኣዲክሽን ወይ ባርነት እቲ ናይቲ ውድብ ንዘለኣለም ክትስዕቦ ብምጽናሕካ ሕጂ ዶ ክገድፎ እየ፣ ሕጂ እባ ከይኸውን ዝብል ኣብኡ ኣሪጎም ደንዚዞም ትሪኦም። ለውጢ ዘይድግፍ እኮ የለን። ንሳቶም እውን ድጉፍ እዮም። ግን ኣብ ደገ ወጺኻ እስኪ ድገማ ተልካ ኣይደግሞን እዮም። ምኽንያቱ ንሱ እዚ እውን ሓደ ካብቲ ትብዓት ምስኣን ኣብ ባርነት ንኽነብሩ መሪጾም ማለት እዩ። እቲ ሕማም ኣነ ንነብሰይ ክጸሪ ኣለኒ፣ ምስ ከማይ ዝኣመሰለ ከኣ ክራኸብ ኣለኒ። እንታይ ነበርክት ኣቱም ሰባት ከይመትና ከለናስ ሓደ ነገር እስኪ ንግበር ክንብል ኣለና። ከም ዕብይ ዝበልና ብጾትና እኮ ሞቱ ኣለዉ። ወሪድና ዘሎ ቀሊል ኣይኮነን፣ ከቢድ እዩ። ዓዲ ይበርስ እዩ ዘሎ፣ ይበርስ እዩ ዘሎ፣ ይጸንት እዩ ዘሎ። ነጋዶ ድኳናውንቶም ተዓጽዩ፣ ኣብ ባንክ ሰልዲ ዘየቐምጡ ካበይ ኣምጺኦም ባንክ ከቐምጡ እንድሕር ዘይሸይጦም? ምጾታት እኮ እዩ ወሪዱ በዓል ዘሎ። ሰብ ይሃልቕ እዩ ዘሎ። እዚ ክንብል ክንክእል ኣለና። Thank you. ኦኬ፣ ኦኬ፣ ኣቐኒልና ኣቶ ሃይለ። ሕቶ ዘለዎ ሰብ መን ኣሎ? ሕቶ ዘለዎ ክሓትት ዝኽእል እንተሃልዩ ኢዱ ሓፍ የብል። ባባ ኤነርጂ ኣለኻ ዶኒ? ስማዕ ኣሎ መጀመርታ ሓደ ሓደ እስከ? ስማዕ ኣሎ? ኣለኹ፣ ኣለኹ፣ ኣለኹ። ደሓን፣ ሕጂ እንታይ እዩ ዘሎ፣ እቲ ሃይለ ኢልዎ ዘሎ፣ ኣብዘ ዘለናዮ ቦታ፣ ብዘየገድስ ካብ ሰለስተ ስጋዕ ሓሙሽተ፣ ካብ ሓሙሽተ ስጋዕ ሸውዓተ፣ ብዘይ ኣፈላላይ ብሃገራዊ መልክዕ እንተ ደኣ ተጠርኒፍና፣ እቶም ሸውዓተ እናወሰኽና እናበዛሕና ክንከይድ ንኽእል ኢና። ኤኮ እዚ ብግሎባል ኢኒሽያቲቭ ተጸዊዑ ዝነበረ ጽውዒቱ፣ ግን መብዛሕትኡ ህዝብና ነቲ ጽውዒት ንኸምዚ ዝኣመሰለ ኣይቅበሎን ኣሎ፣ ኣይረአን ኣሎ። ይጅምር ይቕህም፣ ይጅምር ይቕህም ኣሎ። እሱ ስለ ዝኾነ ከዓ እቲ ስርዓት ንቕድሚት ይኸይድ ኣሎ። ሕጂ እንታይ እዩ፣ እንታይ ደኣ እዩ ኩሉ ሳዕ ኣነ ዘሕስበኒ፣ እንታይ እንተገበርካ፣ ከመይ እንተበልካ ደኣኻ ንህዝብስ ክትጥርንፎ ትኽእል? ሕጂ እንታይ ኮይኑ፣ መብዛሕትኡ እቲ ክዋሳእ ዝኽእል ኣብ እዚ መራኸቢ ብዙሃን፣ ከምዚ ልክዕ ነዘን ደቅና፣ ነዞም መንእሰያት ኣብ ዝተፈላለየ ናይ መራኸቢ ብዙሃን ኣብኡ ኣትየን መሓዙት ንመሓዙት ከለዋ ብሓንሳብ ኣብ ክንዲ ዘዕልላ ኣብቲ ቴሌፎነን ክጥውቓ ትርእየን። ልክዕ ከኣ ንሕና ሕጂ በዚ መራኸቢ ብዙሃት ተዓንዚዝና ኣብ ዩቱብ፣ ኣብ ፌስቡክ፣ ኣብ ፓልቶክ ኮይኑ ቃልስና። ኣብኡ ኾንካ ምቅላስ ኮይኑ፣ ኣነን ግደይን ክንሰሓሓብ እንውዕለሉ እዋን እሱ ኮይኑ እቲ ቃልስና። ካብዚ ከይወጻእና፣ ግብራውያን ከይኮንና፣ እቲ መንፈስ ናይ ቃልሲ ተራኺብካ ዕለት ብዕለት ስትራተጂ እናውጻእኻ፣ ስትራተጂታት፣ ዕላማ ንሱ እዩ። ነዚ ዘሎ ብዕላማ ክንበኣስ ኣይንኽእልን ኢና። ምስ ዝኾነ ፍትሒ ዝደሊ ክትበኣስ ኣይትኽእልን ኢኻ። ስለምንታይ? ዕላማ ሓንቲ ሃገር ልዕላውነታ ዝሓለወት፣ ህዝባ ዘጠንቀረት፣ ሓድነት ህዝባ ዘጠንከረት፣ ብግዝኣተ ሕጊ ዴሞክራስን እትግዛእ ግዙኣት ናይ ሕጊ ክንከውን ኣለና። እዚ ኩሉ ዝብሎ ስለ ዝኾነ፣ እዚ ዘፈላልየና ዋላ ሓንቲ የለን። ንኹላህና ኤርትራ ዘላ ግን እቲ ሕማምና ጸቢቕና ዘይነለልዮ ዘለና፣ ኣብ ክንዲ ቃልሲ ዕላል፣ ቆየቋ ኣብ ፓልቶክ፣ እቲ ዝበልካዮ ቅርሕንቲ፣ ጽልኢ፣ እሱ ኸኣ ብጣዕሚ ዘየልገሰ ፍትሒ እናበልና ከለና ፍትሓውያን ዘይኮንና፣ እዚ ብምሉኡ ጸገም ኮይኑ ኣሎ። ሕጂ ኣብ ፓልቶክ ኮንካ ዶ ቃልስና ይፍታሕ እዩ? ፓልቶክ ከራኽበና እዩ ዘለዎ፣ ከዛትየና እዩ ዘለዎ፣ ወረ ክህበና እዩ ዘለዎ፣ ተበግሶታት እንተ ደኣ ሃልዩ ከተባብዐና እዩ ዘለዎ። ተራኸብና እሂን ምሂን ይኸብለና ዘለዎ እምበር ከም መቃለሲ ባይታ ጌርና ክንሪኦ ኣይግባእን። ንሕና ግቡኣትና ዝረሳዕና፣ ከምቲ ዝበልካዮ ካልኦት ከምጽኡልና እንጽበ፣ ወይም ከኣ ነቶም ክቃለሱ ዝጅምሩ ንዕኦም ክንነቅፍን ዘይሽሞም ክንህቦምን እንውዕል ሰባት ኢና። ብሓቂ፣ ብሓቂ፣ ብሓቂ እቲ ኤቲካዊ፣ እቲ ስነ ተፈጥራዊ ዝኾነ፣ ሞራላዊ ዝኾነ ባህርያት ዘጥፋእና ሰብ ኢና። ሕጂ ብሓቂ፣ ብሓቂ ክንቃለስ እንተ ደኣ ኮይንና፣ ቅድም ቅድም ንሕና ንሰውነትና ክንነቕፋ ይግባእ። ብዘለና ዓቕሚ፣ ብዘለና ዓቕሚ፣ ዓቢና ንኢስና ዘይኮነ፣ ብዘለና ዓቕሚ፣ ኣታ ንዓስ ክንራኸብ። እቲ ርክብና ቀጻሊ ይኹን። ኣነ ሓደ ሒዘ ክመጽእ ክጽዕር እየ፣ ንስኻ ኸኣ ሓደ ሒዝካ ክትመጽእ ጽዓር። ክልተ ዝነበርና ኣርባዕተ ንኹን፣ ኣርባዕተ ዝነበርና ሸሞንተ ንኹን እናበልና ቃልስና ክንዲ ነካይድ፣ ውዕሎና፣ ዘረባና ፌስቡክ ከም ዝበለ፣ ፓልቶክ ከም ዝበለት፣ ኣብ ዩቱብ ከም ዝበለ፣ ኣቦና ጎጉል ከም ዝበለ፣ ከምዚ ጥራይ ኮይኑ ዕላ። ካብዚ ክንወፅእ ዶ ንኽእል? ንዓ ንዛረብ እሞ ሃይለ ሓወይ፣ ካብዚ ክንወፅእ ዶ ንኽእል? ከመይ እንተገበርና ኢና ክንወፅእ? የቐንየለይ። ይከኣል እዩ ክንወፅእ፣ ኣነ ተስፋ ኣለኒ፣ ተስፋ ኣይቆርፅን። ዝከኣለሉ ምኽንያት ድማ እቲ መልሲ እኳ ኢልካዮ ኢኻ፣ ጥራሕ ብናተይ ከዓ ክደግሞ ማለት እዩ። ኣብታ ዘዘለናዮ ዓዲ ኢና ክንጅምር ንኽእል። ኣብ ሃገርና ተንኸውን ኣብታ ዘለናዮ ዓዲ ኢና ከነድምዕ። ምክንያቱም ዓዲ እንታይ ንግበር ከም ዝብሉ ወለድና። ዋእ፣ ንተኣከብ፣ ዝመፂኡና ዘሎ ንዘራረበሉ። ምስሌነ ድዩ ኣዚዙ፣ መንግስቲ ድዩ ኣዚዙ፣ ገለ ተረኺቡ ኣሎ እዮም ዝብሉ ነይሮም። ንሕና ድማ እቲ ቀረባ ሓውና እቲ መሳድድና እዩ። ሕጂ ተጠማሚትና ንብል። ኣብ ቀብሪ ምሽ ንራኸበልና፣ ኣብ ቀብሪ ሬሳ መስደዲ ክበሃል ከሎ መዓልቲ ኣሽሓት ነዋፅእ ምሽ ኣለና። ዋይ ኣብ ቀብሪ ጥራሕ ንራኸብ፣ ኣብ ግዜ ሰላም ከ ዘይንራኸብ? ኣነ እዚኣ ትገርመኒ። ኣንቶም ሰባት ዋላ እቲ መነባብሮና ክጥዕምስ ኣብ ወርሒ ሓንሳብ ወይ ኣብ 3 ወርሒ ሓንሳብ ሓደ መዓልቲ ምሳሕ ብሓደ ዘይንለጠ ይብል እየ። ግን ኣብ ውሽጢ እቲ ሰብ ሓደ መፃወድያ ኣሎ፣ ኣብቲ እሙን ትራፕ ዝገበሮ ኣፃዊዱ ዝሓዘኒ። ሓቢሩ ክዘራረብ ክኽእል ኣለዎ። ሓቢሩ ቅድም ከዕልል ኣለዎ፣ ክስሕቕ ኣለዎ፣ ክራኸብ ኣለዎ። ክተኣማመን ምእንቲ እኮ ክትፋለጥ ኣለካ። ንሕና ነብር ጥራሕ ኢና ዘለና እምበር ኣይንፋለጥን ኢና። ኣነ በዛ ዝነብረላ ከተማ ክዛረብ እንተ ደኣ ኮይነ መናብርቲ ኣለውና። 17 ዓመት ተቐሚጠ ኣብ ኢንዲያናፖሊስ። ግን ኩሉ እቲ ህዝቢ ኣብኡ ዘሎ ኤርትራዊ ኣብ ቀብሪ ኩላህና ንራኸብ ኢና፣ ኣብ መርዓ ንራኸብ ኢና። ኣንታ ተጣፊእና፣ እወ ተጣፊእና። ሓደ መዓልቲ ንራኸብ። እዚኣ ግን የላን። ውድባት ኣለዋና ዶ? ወይ ክልተ ሰብ ሒዘን፣ ሓደ ሰብ ሒዘን፣ ሰለስተ ሰብ ሒዘን። ሕጂ እዚ ኣብ ከተማ ደለይቲ ፍትሒ ብዝብል ጀሚርና ብ2011። እቶም ውድባት እዮም ካብ ውድብና ኣይንወፅእን ኢሎም ዛበ። ሰባት ናይ ዓዲ ተበልካ እውን ክቕበሉና ኣይከኣሉ። ሕጂ ሕማም ኮይኖም ማለት እዩ። እቶም ውድባት ሕማም ኮይኖም። ንዓኻትኩም እውን እኮ እዚ ይጠቕመኩም እዩ። ፅቡቕ ፅቡቕ ኢሎም ጀሚሮም። ኣብታ መወዳእታ ግን ኣብ ገዛኹም ሓዙ፣ ጅባኹም ሓዙ። እዚ ግን ናይ ዓዲ እዩ። ውድብኩም ዓለም ለኻዊ እዩ። እዚኣ ግን ናይ ኢንዲያናፖሊስ እያ ኢልናዮም። እቶም ውድባት ውሑዳት ካብተን ውድባት ክልተ ድየን ዝኾና ኣለዋ ምሳና። እቶም ካልኦት ግን ኣብዮም። ሕጂ እታ ናይ ማሕበር ኣላትና ኣብ ኢንዲያና ሓደ 40 50 ሰብ ንኸውን። ግን ተጸባዪ ኸኣ ኮይኑ እቲ ሰብ ሳምባዲ መራሒ መጺኡ በትሪ ልዒሉ ሻቆጥ ለሚዱ እቲ ህዝብና። እዞም ብስዋ ዝመጽእ መንእሰይ ድማ ኣዋጅ ክመጾ ኣለዎ ክበራበረልካ። ሕጂ ህዝብና ጸገም ኣለዎ፣ ከም ህዝቢ፣ ከም ውልቀ ሰብ ጸገም ኣለዎ። እቲ መሰል እንታይ እዩ፣ ግዴታይ ከ እንታይ እዩ ዝብል ሕቶ ኣብቲ እምርኡ ኮለል ክብል ኣለዎ። ጥቕሙን ጉድኣቱን ክፈልጥ ኣለዎ። እዚ ህዝቢ እዚ ደኣ ብሲናይ ተረጊጹ፣ ተዓሚጹ፣ ተገሪፉ ኣብ እስራኤል ኣትዩ ዶ ደኣ ንሻዕብያ መገልገለ? እዚ ክትሪኦ ዝቐነኻ ብደውና ጉላ ገይሮም ሰብ ኣብዚ ኣሜሪካ መጺኡ ብኩሉ ዓለም ኮለል ኢሉ ሓዉ ሓብቱ 20 30 ሻዕ ከፊሎም ብሜክሲኮ እትዮሞ ኣብዚ ምስ በጽሐ ደዳ ናይ ጣዕሳ መመልአ ብሽምበልባ ገይሩ መጺኡ 10 ዓመት ኣብኡ መሪቱ ጸኒሑ ኣብዚ ምስ መጸ ደርሁ ምስ በልዐ ደዳ ናይ ጣዕሳ መመልአ። እዚ ህዝቢ እዚ ሕማም ኣለዎ። እዚ ህዝቢ እዚ ፈዋሲ የድልዮ ኣሎ። ፈውሱ ድማ ባዕሉ እዩ ዝረኽባ። ብኽኒን ኣይኮነን። ንዓኣ ድማ ክሓትት ኣለዎ። ኣነ መን እየ? ኣብ ምንታይ ይነብር ኣለኹ? ስለምንታይ ኣብ ስደት መፅየ ዓደይ ክነብር ዘይከኣልኩ? ሓደ ሓውና እንታይ ኢሉ ፅሒፉ ነይሩ? ቶማስ ዝተባህለ፣ ዶክተር ኣብይ ናይ ኢትዮጵያ ፕራይም ሚኒስተር ኮይኑ ዘሎ ኣብ ኤርትራ እንተዝኸውን ነይሩ እንታይ መገበረ? መጀመርያ ዩኒቨርሲቲ ኣይምኣተወን፣ ዩኒቨርሲቲ ተዓፅዩ እዩ ዘሎ። ኣብ ዊዓ ምተኣስረ ነይሩ። ወይ ኣብቲ ኲናት ምስ ኢትዮጵያ እተገብረ መመተ ነይሩ። ወይ ከዓ ናብ ሰፈር ስደተኛታት ምኣተወ። ወይ ብሱዳን ገይሩ ናብ ሲናይ ወይ ንሊብያ ወይ ኣብ ቀላይ ምጠለቐ ወይ ኣብ ኤውሮጳ ምሃለወ። ዶክተር ኣብይ ግን ኣብ ኢትዮጵያ ኢህኣደግ ምስ ኣተዉ ዓብዩ ተማሂሩ ዩኒቨርሲቲ ወዲኡ ክሳብ ዶክተሬት መዓርግ በፂሑ ኣብ ወታደር እውን ክሳብ ሌተና ኮሎኔል ክበፅሕ ክኢሉ። ዓዱ ዓዲ ሕግን ዓዲ ፍትሕን ስለ ዝኾነት ዓዲ ትምህርትን ስለ ዝኾነት ኣብ ዝበፅሕ መሰቱ ወዲ 42 ኤርትራዊ ግን ኣብ ስደት ከርተት ይብል ኣሎ ወይ ድማ ኣብቲ ጎቦታት ኤርትራ ብረት ተሰኪሙ ዋርድያ ኮይኑ ኣሎ ኢሉ ገሊፅዎ። እዚ ከምዚኣ ገይሩስ ከመዛዝን ክኽእል ኣሎ። ኣነ ስለምንታይ ኣብ ዓደይ ክመሃር ኣይከኣልኩ? ኣነ ኣብ ዓደይ ብሰላም ክነብር ኣይከኣልኩ ዝብል ኣተሓሳስባ ዜጋ ባዕሉ ሓቲቱ ክምልሽ ክኽእል ኣለዎ። እዚ ክሳብ ዘይገበረ ክሓዊ ኣይክእልን። Thank you. ኦኬ፣ በባና ሃይለ ወዲኻ ዲኻ? ሃሎስ ድምፂ ሕማቕ ፀኒሑ የብል ኣሎ። ወዲአ፣ ወዲአ። ወዲኻ እንድሕር፣ ኦኬ፣ ሸምክቶ፣ ሸምክቶ፣ ኪትካት፣ ሶሪ፣ ኪትካት። ኪትካት ማይክ ንዓኻ። ቅድም ኪትካት እያ ነይራ፣ ድሕሪ ሸምክቶ። ኪትካት ማይክ ናባኻ። ስዒዳ ከመይ ኣላ? ኪትካት ኣለኻ ዶ? ኪትካት። ኪትካት ሰምዓ እንድሕር ኣለኻ ማይክ ናባኻ። ሬድዮ ኦፍ ገይረልካ ኣለኹ ኪትካት። ማይክ ሕዛ። ሬድዮ ኦፍ ገይረልካ ኣለኹ። ሰምዕ እንድሕር ኣለኻ ሬድዮ ኦፍ ኣላ። ኦኬ፣ ኢድካ ሓፍ ኣብስካ ኹን ብሓድሽ። ኣልጊሰልካ እያ ዘለኹ ግን፣ ኦኬ። ሸምክቶ ማይክ ሕዛ እስካ ኪትካ ዝምለስ። ሸምክቶ ማይክ ንዓኻ። ኦኬ፣ ስማዕ ዘለኹ ሓደ ሓደ። ሄሎ፣ እወ፣ ሓደ ሓደ እስከ ስማዕ እንተለኹ። ሓደ፣ ኦኬ፣ ኦኬ፣ የቐንየለይ። ኣነሲ ናተይ ሕቶስ ንክቡር ጋሻናሲ፣ ክሳብ ሎሚ ህግደፍ ኣብ ስልጣኑ ኮፍ ኢሉ ኣብ ዘለዉ እዋንሲ፣ ሸምክቶ ድምፂ ቁሩብ ትሕት ኣሎ፣ ፈትን ዓው ክትብል። ኦኬ። ሕጂ ኸ? ሕጂ ኸ? ስማዕ ዘለኹ ጽቡቕ ገይረ? ሄሎ? እወ፣ ሓደ ሓደ እስከ ግበረለይ ጎብለል፣ ወላ ጎብለ፣ ጎብለ፣ ወዲ ኤሬ። ብሎ እስከ ሓደ ሓደ ግበር። ኑል? ኦኬ። ግደይ። ግደይ ትሰምዓኒ ኢኻ ዘለኻ? ሄሎ፣ ስማዕ ዘለኹ? ሄሎ? የስ፣ ኦኬ፣ ትሰምዓኒ ኣለኻ? ኦኬ፣ ስማዕ ኣለኹ። ኦኬ፣ ጽቡቕ። መወዳእታ እያ ዘላ እዚ። ኦኬ። ሸምክቶ፣ ድምፂ ብጣዕሚ ትሑት ዘሎ። ቮሊዩም ዓው ክተብል ፈትን። ድምፂ ብጣዕሚ ትሑት ዘሎ። ናይ መወዳእታ እያ ዘላ። ጸገም ኣይስማዓን ዘሎ፣ ዳርጋ ትሑት እዩ ዘሎ። ሕጂ ኸ፣ ሕጂ? ኦኬ፣ ፈትን እሞ እንድሕር ተሰሚዕካ ሃይለ ክምልሰልካ እዩ። ዋላ ንስኻ ትደግም። ኦኬ፣ ቀጽል። እንታይ ክብል ደልየ ኣነሲ፣ ስርዓት ክሳብ ሎሚ እቲ ዘይምእላዩሲ፣ እንታይ እያ ክብል ደልየ፣ እቲ ደንበ ተቃውሞ ዘይምትእምማን ድዩ ወይስ ነፍሲ ፍቶት ገይሩ እዩ እቲ ሰብ ክኣልዮ ዘይከኣለ? ቁሩብ ኣብዚኣ እያ ሕቶይ፣ ቁሩብ ትንተና ኣብዚኣ እንተዝህበና ጽቡቕ ነይሩ። ነፍሲ ፍቶት ድዩ ወይስ ዘይምትእምማን ክሳብ ሎሚ እቲ ሰብ ብሓደ ኮይኑ ነዚ ዘሎስ ዘይምእላዩ? ስማዕ እንተለኹ ጎብለ፣ ድገማ። ኖ፣ ሰሚዐካ ኣለኹ። ሰሚዐካ ኣለኹ። ጽቡቕ ሕቶ እዩ። ልክዕ፣ ዘይምትእምማን ሓደ፣ ነብሲ ፍትወት ድዩ? እወ፣ ክልቲኡ እቲ ዝበልካዮ ሓቂ እዩ። ነዚ ብግልጺ መዓስ ተራእዩ መስለካ? ኣብ ኣዋሳ ባይቶ ከነቕውም ምስ ተባህለ፣ እቲ ባይቶ 127 ኣባላት ክህልውዎ ተባሂሉ። ሕጂ እቶም ናይ ኪዳን ኣባላት ቁጽሪ ኣርባዕተ ሰድያ ኢሎም። ነተን ካብ ኪዳን ወጻኢ ዝኾና 20 ውድብ ዝነበራ ኸኣ ኣውሒኖም። ሕጂ ኣብኡ ምስሕሓብ ዝነበረ እኹል መብርሂ እዩ። ኦኬ? ሕጂ ተሰሓሒቦም። እቲ ባይቶ ኸኣ ካብ 2011 ክሳብ ሕጂ ከይሰርሐ እኒሀለ ዕንክሊል ይብል። ምክንያቱ ዘይምትእምማን ኣብተን ውድባት ተራእዩ፣ በለጽ ተራእዩ፣ ኣነ ዘይብሉ ገደሉ እቶም ዝብል ሓሳብ እንድሕር ኣልዩ፣ እንድሕር ሓላፍነትካ ትዝንግዕ ኾንካ፣ ግዴታኻ ምግልጋል ህዝቢ ምዃኑ ትስሕት እንተ ደኣ ኾንካ፣ ውጽኢቱ እዚ ትሪኦ ዘለኻ እዩ። ህዝብኻ ሒዝካዮ ንገደል እዩ። ውድባት ማዕረቲ ህግደፍ ዝገብሮ ዘሎ በደል ከይተፈለጠን ይገብራ ኣለዋ። ወይ ኢድካ ምውጻእ እዩ ዘይትኽእልካ፣ ወይ ከዓ ክትመርሕ ክትክእል ኣለካ። ክትመርሕ እንድሕር ዘይትኽእል ኮንካ ስለምንታይ ዓንቃፊ ትኸውን? ስለምንታይ ዓንቃፊ ትኸውን? ምራሕ ተመራሕ ወይ ኣይትዓንቅፍ ዝበሃል ኣሎ። ኣብ ኤርትራ እውን ኣነ ዘየለኹሉ ተደኣ ኮይነ ይተዓንቀፍ ዓይነት ኣተሓሳስባ ስለ ዘሎ፣ እዚ ከዓ እዩ ሕማም እዩ ወይ መርገም እዩ። እዚ ዝፍወስ ዝኽእል ከዓ እቲ ሰብ ባዕሉ እዩ ዝፍውሶ፣ ወይ ከዓ ስርዓት ህዝቢ ጥርኑፍ ተዝኸውን ከዓ ውረድ ትብሎ። ይኣኽለና ክሳብ ሕጂ ዘገልገልካዮ የቐንየልና። ኣብዚ ሰዓት እዚ ግን ካብኡ ፍልይ ዝበለ ኣመራርሓ ዝገብሩ ሰባት ስለ ዘለዉ፣ እዚ ህዝባዊ ሓላፍነት ከዓ ስለ ዝኾነ፣ ኣብዝን ናብዝን ጽቡቕ ሰሪሓልካ፣ ኣብዝን ኣብዝን ግን ጎደሎ ጌርካ፣ ጉድለትካ እናበዝሐ ከይድ ስለ ዘሎ፣ ህዝባዊ ሓላፍነት ክትሕዝ ኣይግባእን ኢልካ ተውርዶ። ኣባና ግን ከምኡ የለን። እቶም ውድባት ከም ርስቲ እኮ እዩ፣ ሕጂ ተኮርካ እንድሕር ሪኢኻስ ከም ርስቲ እኮ እዮም ሒዞሞ። ዝኾነት ውድብ 10 ዓመት ንላዕሊ ይትመራሕ እያ። ሕጂ ርስቲ ማለት እዩ፣ ንብረቱ እያ። ክመጽእ ከሎ እቲ ታሪኽ ናይ ውድባትና ድማ ከምኡ እዩ፣ ዋንነት ኣለዎ። ተጋድሎ ሓርነት ኤርትራ ክምስረት ከሎ ኩሎም ኣይኮኑን፣ ደቂ ቅርነት ጥራሕ እዮም። ባርካ ብምልኦም እውን ኣይኮኑን። ግደፎ እቲ ቆላን ከበሳንስ ይትረፍ፣ ነታ ባርካ እውን ኣይጠርነፍዎን፣ ላዕላያን ታሕታያን፣ ምብራቓን ምዕራባን፣ ሰሜናን ደቡባን። ኦኬ፣ ደቂ ተኸረራ ቅርነት ኣከባቢ እዮም። ዘን ህዝባዊ ሓይልታት ገለ መጺኡ፣ ንመን ሒዙ እዩ መጺኡ? ኢሳያስ ብስም ከበሳ ብስም ክርስትያን መጺኡ፣ መማቕርቲ ንበዓል ሮሞዳን ኣምጺኡ ደቂ ሰምሃር። ኦኬ፣ ናይ በዓል ሃይለ ኣኮሎ ጉዛይ፣ ሓማሴን፣ ሰምሃር እዚኦም ዋናታታ ኮይኖም ኣስመራ ኣትዮም። ክሳብ 2001 ድማ ብሓደ ጸኒሖም። ኣብ 2001 ናይ ኣኮሎ ጉዛይ ትውልዲ ዘለዎም ኣብ ክልተ ተመቒሎም። እቶም ሓደ ምስ እዚ ስርዓት ኮይኖም ሰብ ይቐትሉን ይበልዑን ኣለዉ። እቶም ሓደ ዒራዒሮ ኣትዮም። እቶም ሰምሃር ድማ በብሓደ እንተ በረቂ እንተ ብመተርኣስ ይሓቁ ኣለዉ። ኦኬ፣ ኢሳያስ ዝመርሖም ብኣውራጃ ስመዮም፣ ብከባቢ ስመዮም ብዘየገድስ፣ ምስ ሰዓብቱ ዓብሊሎም ነዛ ዓዲ ይበልዕዋን ይሸጥዋን ይሓርድዋን ይቆርፅዋን ኣለዉ። እተን ካልኦት ውድባት ከዓ ኩለን ከም ናቱ መልክዕ ነናተን ዋና ኣለወን። ሳግም እንድሕር ርኢኻ ተወልደ ገብረስላሴ ዝበሃል ኣሎ። ተጋድሎ ሓርነት እንድሕር ርኢኻ ዓብደላ ቱብሬሳ ኣብ ዓራት ኮይኑ ይመርሖም ነይሩ። ሕጂ ከዓ መን ሽሙ እቲ ዓብዪ ሰብኣይ፣ ኩለን ነናተን ኣለዉ፣ ዋና ኣለወን። ሕጂ ከም ናትካ ንብረት ጌርካ እንድሕር ትሕዞ ኮንካ በለጽ ድዩ? እወ በለጽ። ሓላፍነታዊ ድዩ? ሓላፍነታዊ ኣይኮነን። ሓላፍነት ህዝቢ ከገልግል እንድሕር ኢልካ ናይ ህዝቢ ክትገብር ኣለካ። ነዚ ዝፍውሶ ግን ህዝቢ እዩ። ህዝቢ ኣነ ንስኻ እቲ ሓደ እቲ ሓደ ብዘዘለናዮ ሕማምና ኣራጊፍና ማጨሎት ተሓፂብና ድዩ ጥዑይ ኣምክረና ጥዑይ ኣሕስበና ኢልና ምስ ነብስና መኺርና ካብ ሕጂ እንዳሓር ቅኑዕን ፍትሓውን ደኣ እምበር ኣብ ከምዚ በለካ ለኽዓካ የትረፈና። ዓድና ይበርስ ኣሎ፣ ዓድና ይጸንት ኣሎ። ንምዃኑ እታ ኤርትራ ክትህሉ ድያ ኣይክትህሉን እያ ዝብል ሕቶ ኣሰላሲልና መፍትሒ ክንረክብ ናይ ኩሉ ዜጋ ሕቶ እዩ። ናብኡ ክንበጽሕ ግን ኩሉ ዜጋ ክሓስብ ክምርምር ክኽእል ኣለዎ። እንታይ ኣይገደሸኒ ኣይኮነን፣ ኣይገደሸኒ እሞ ጠፊኣ እኒሀትለና። ንዓይ ይምልከተንን እኒሀትላ ዓድና ትጠፍእ ኣላ። ይምልከተኒ ንዓይ። ሻዕብያ ካብቲ ሓደ ዝምሃሮም ኣብ ዘይምልከተካ ህርድግ ኣይትበል፣ ምስጢር ትፈልጥ ህርድግ ኣይትበል። ህይወትካ እንዳጥፋእካሉስ ገንዘብካ እንዳኸፈልካሉስ ክትፈልጥ የብልካን። ኣብዚ እኮ እቲ ናይ ሞት ሞት ናይ ኤርትራውያን። ህይወትካ እንዳኸፈልካሉስ ክትሓትት የብልካን። ኣብዚ እቲ ብላሽ ምዃኑ ህይወት ኤርትራዊ እሱ ስለ ዝኾነ ከዓ ሕጂ ብጠጠው ይጥባሕ፣ ብጠጠው ኩሊት ይሽየጥ፣ ዋና ዘይብሉ ብዓለም ተዘሪኡ ይነብር ኮይኑ ዘሎ። እቲ ኤርትራዊ ይመልከተኒ እዩ ስለ ዘይበለ፣ ንኻልኦት ዋንነት ስለ ዝሃበ፣ ከም ኣድገ በቕሊ ጽዕንዎ ኣብ ኣድጊ እንተልዩ፣ ኣብ ዓዲ እንድሕር ኣልዩ፣ ኣብ ደገ ተወፀ የዕውንዎ፣ ገንዘቡ ግን ይህብዎ፣ ይወስዱ። ንባርነት ተዓጢቑ ከገልግል መሪጹ ኣሎ ህዝብና። ካብ ባርነት ክወጽእ ግን ናቱ ናይ ሕልና ሕቶ እዩ። ሕልና ክህልዎ ኣለዎ። ፈሪሃ እግዚኣብሔር ዝበሃል ክህልዎ ኣለዎ። ስነ ምግባር ዝበሃል ክፈልጥ ኣለዎ። ኣብ ስደት ክንመሃሮ ንኽእል ኣሎ፣ ብዘይ ቤት ትምህርቲ ከይከድና። ኣብ እንሰርሓሉ ከመይ ገይሮም የካይዱና፣ ኣጋይሽ ኮይንና መጺና ከመይ ገይሮም ተቐቢሎም፣ መደቀሲ ሂቦም፣ መግቢ ሂቦም፣ ሕክምና ገይሮም፣ እንኳዕ ደሓን መጻእኩም ኣብሉና። ካብኡ ኣብ ኣከባቢና ሕሳብ ባንክ ክንከፍት ከም ንኽእል፣ ኣብ ኣከባቢና ክንሰርሕ ከም ንኽእል፣ ወፊርና ክንኣቱ ከም ንኽእል፣ ማኪና ተማሂርና ከነጥሪ ከም ንኽእል፣ ገዛ ከነጥሪ ከም ንኽእል ኣብ ኣከባቢና ንርእዮ ኣለና። ስለምንታይ ኣብ ዓድና ከምኡ ክንገብር ዘይከኣልና ኢሉ ሰብ ክሓስብ ኣለዎ። ኣብ ስደት ጥዒሙኒ ኣሎ ኢልካ ወርቅኻ ኢልካ ጀለብያ ባንዴራ ገጌርካ እዚ ናይ መርገም መርገም እዩ። ወዲ ሰብ ክሳብ ከመይ ከም ዝደንቆረ፣ ክሳብ ከመይ ኣእምሮኡ ከም ዝዓወረ መግለጺ እዩ። ኣሕዋትካ ከይተቐብሩ ኣብ ሳንዱቕ ተዓሺጎም እናሃለዉ ናብ ጓይላ ትኸደሉ ዘበን ኣይኮነን። ምጾታት ዝበሃል እዚ እዩ ኣብ ኤርትራ። ብጠጠው ከሎ ዝነድድ ዘሎ ህዝቢ፣ ብጠጠው ከሎ ዝመውት ዘሎ ህዝቢ፣ ሕክምና ዘይብሉ በገዛእ ዓዱ፣ እተቡስ ዘይብሉ ዓዲ፣ ጽርግያ ዘይብሉ ዓዲ፣ እዚ እናፈለጠ መንግስትና ዝብል ህዝቢ እዩ ዘለካ። እንታይ ኢኻ ትገብሮ? ድሓር ተስፋ እውን ይቑርፀካ እዩ። ይደክሮ እውን እኮ ትብል ኢኻ። ይደክሮ፣ ይቐጥቅጦ እዚ ህዝቢ ዝብል ዘረባ እውን ይወፀና እኮ እዩ ሓደ ሓደ ግዜ። ተታሒዝካ ንጥፍኣት እዩ። ኩላህና ኢና ነጥፋእ ዘለና እዛ ዓዲ። ኩላህና። ጥራሕ ኢሳያስ ኣይኮነን። ኢሳያስ እኮ እታ ሲስተም፣ እታ ስርዓት ተኺልዋ። በዚኣ ትኣቱ፣ በዚኣ ትወፅእ፣ በዚኣ ትመልከ፣ በዚኣ ትፀብፍ። ካብኣ ክንወፅእ ኣይከኣልናን። ካልእ ኸ ኣልተርናቲቭ ዝበሃል ካልእ ምርጫ ክንገብር ኣይንኽእልን። ህዝቢ ኤርትራ እኮ ነፃነት ተረኺቡ ምስ ዝተባህለ ዝያዳ ሓሲምዎ፣ ዝያዳ ኣብ ባርነት ኣትዩ፣ ዝያዳ ኣብ ድኽነት ኣትዩ፣ ዝያዳ ኣብ ስደት ኣትዩ፣ ዝያዳ ተረፈ የለን። ሃብታም ተሰዲዱ፣ ቀሺ ተሰዲዱ፣ ጳጳስ ተሰዲዱ፣ ሸኽ ተሰዲዱ፣ መሃንድስ ተሰዲዱ፣ መምህር ተሰዲዱ፣ ተምሃራይ ተሰዲዱ፣ ቆልዓ ተሰዲዱ። ኤርትራ ምጾታ ዝበሃል ግዜ እያ ዘላ። ህዝቢ ኤርትራ ልቢ ንኸይገብር ግን ዝመሓለ ይመስል። ካብኡ ግን ይኽደነኒ። Thank you. ኦኬ፣ ኪትካት ኣለኻ ዶ? ኪትካት ማይክ ንዓኻ። ሓንሳብ እሞ፣ ኦኬ። ሓደ ሰብስ ትራንስፖርቴሽን ኤክሰለንት ኢሉ፣ እቲ ኤክሰለንት ከመይ ምዃኑስ፣ ካብ ኣስመራ ንዓዲ ኳላ እስኪ እንድሕር ክልተ መዓልቲ ዘድልየካ ኮይኑ እተቡስ ክትጽበ ኣብ ኣስመራ፣ ወይ ድማ ሓደ ሙሉእ መዓልቲ ዘድልየካ እንድሕር ኮይኑ፣ ካልኣይ ከኣ ኩርኳሕ ጽርግያታት ዘለዎስ፣ እዚ ኤክሰለንት እዩ። በጃኻ ኣብ ስደት ትነብር ኣለኻ፣ ጽርግያ ከመይ ከም ዝመስል ትፈልጦ ኢኻ። ካብ ኣስመራ ንዓዲ ኳላ ዘሎ መንገዲ፣ ካብ ኣስመራ ንሰንዓፈ ዘሎ መንገዲ፣ ካብ ኣስመራ ንኸረን ዘሎ መንገዲ። ኦኬ፣ ኣብ ኤርትራ ኤክሰለንት ዝብል በስመ ኣብ በል፣ ወይ ድማ ቁሩብ ሕልናኻ ሕሰብ። ከምዚ ኢልካ ንኽትዛረብ ድፍረት ወይ ድማ ጸርፊ እዩ። በጃኻ ንከባበር። ኣብ ኤርትራ ትራንስፖርቴሽን የለን። ኣብ ኤርትራ ሰብ ተዋሪዱ እዩ ዘሎ። 8 ሰዓት ወይ 14 ሰዓት እዩ ዘድልዮ እተቡስ ንኽስቀል ኣብ መስርዕ። ኣብ ስደት ኮንካ ከም ድላይካ እንዳኸድካን ከምዚ ኢልካ ክትዛረብ ወይ ሓሚምካ ትኾንካ ማጮለት ኪድ፣ ተዘይኮነ ግን ተላኢኽካ ትኾንካ ኸዓ ኣብ ካልእካ ደኣ እምበር ኣብ ከምዚ እንዛረበሉ ሰዓት ግቡእ ኣይኮነን። ክብርኻ ተሓለኻ ጽቡቕ እዩ፣ ክብሪ ናይ ካልኦት ተሓለኻ ንነብስኻ ኢኻ ዝያዳ ተኽብር። Thank you. ኦኬ፣ ኪትካት ኣለኻ ዶ? ኪትካት ማይክ ናባኻ። ኪትካት ማይክ ናባኻ። ኪትካት ሰማዕ ኣላ? ሬድ ኣልግስናልካ ኣለና። ኪትካት ይስማዕ ኣሎ ዶ? መጀመርታ ኣሕዋት እስከ ሓደ ሓደ። ኦሆ፣ ኣልግስናልካ እንዲና እታ ኪትካት። ሕጂ ሬድ ሂበካ ኣለኹ። ሓፍ ኣብል ሞ ኢድካ። ሓንሳብ ግደይ። ሓፍ ኣብል ኢድካ ኪትካት። ኦኬ፣ ሕጂ ሬድ ኣልጊሰልካ፣ ሬድ ሕጂ ኣልጊሰልካ ኣለኹ ብሓድሽ። ሂበካ ውሪደካ፣ ሕጂ ግን ካልኣይ ግዜ ኣልጊሰልካ ኣለኹ። ማይክ ሕዛ ኪትካት። እንድሕር ተኣብያትካ ወፂኻ እቶ ከም ብሓድሽ። ኦኬ፣ ኦኬ፣ እስከ እቶ፣ እስከ ሕዛ ማይክ። ከምኡ እንተኮይኑ ንግደይ ክቦ። ኪትካት። ኦኬ፣ ግደይ፣ ማይክ ንዓኻ። ስጋዕ ኪትካት ዝምለስ። ኣብያቶ ኣላ ሎማዓንቲ። ግደይ ኣለኻ ዶ? ኦኬ፣ ኪትካት። ኪትካት እስከ ማይክ ሕዛ። ኢድካ ልግሳ እሞኒ፣ ካብ ሪጋ ውርዳ እሞ ኢድካ ከም ብሓድሽ ኣብቆላ ኢድካ ሓፍ ከይበልካ ማይክ ትሕዛ ፈትን። ይስማዕ ኣሎ ኣሕዋት? እስከ ሓደ ሓደ መጀመርታ ይስማዕ ኣሎ? ይስማዕ ኣለኻ። ኦኬ። እሞ ኪትካት ጸገም ኣለዎ ማለት እዩ፣ ማይክ ክሕዝ ኣይከኣለን። ኦኬ፣ መን ኣሎ ካልእ ሕቶ ዘለዎ? ጊደይ እስከ ማይክ ሕዛ፣ ሪጋ ናባኻ ጊደይ። ጊደይ ማይክ ናባኻ። ወይ ካልእ ሰብ ተሃልዩ እንድሕር ሕቶ ተሃልዎ ጋሻና ቅሩብ ስለ ዘሎ ሕቶታት ክምልስ ግዜ ከየጥፋና ኢድና ሓፍ ኣቢልና ክንሓትት ንፈትን። ግደይ ኣለኻ ዶ? ኦኬ፣ ባባ ኤነርጂ እንድሕር ተሃልያ እስከ ንስኻ ፈትና ኣብያቶም ኣላ ማይክ ምሓዝ። ባባ ኤነርጂ ኣለኻ ዶ? ኣለኹ። ኦኬ፣ ኣብያቶም እንድያ ኪትካት። ድሕሪ ባባ ኣብያቶም ኤነርጂ ክትሕዛ ፈትንኻ። ኣብያቶም እያ ሓኪሎም መስለኒ። ድዮም ዋላ ኣብያቶም? ሕራይ። ደሓን እዩ። እቲ ዘረባና ኩሉ ሳዕ እቲ ጸገምና እንድዩ ዘሎ። እቲ ህዝብና ኸኣ ብፍላይ እቲ ነቲ ስርዓት ዝድግፍ ዘይኮነስ ዘምልኽ እዩ። እዞም ከምዚ ኢሎም ዝጽሕፉ ወይም ከምዚ ኢሎም ምምላኽ እዩ። ጸገም ህዝቦም ዘይርእዩ፣ ነቲ ጸገም ናይ ህዝቢ ናቶም ጸገም ምዃኑ ዘይርድኡ ምዃኖም፣ እዚ ከምቲ ዝበልካዮ ምስ ሕልንኦም ጥራይ እዩ። ወዲ ሰብ ሕልና እዩ እኮ ኩሉ ዘዛርበና ዘሎ፣ ወይም ከዓ ስጋዕ ሕጂ ምሳኻ ኮፍ ኢልና ክንዛረብን ክንሰምዕን ክንተሓተትን ገይርና ዘሎ ሕልና ስለ ዝግድደና እዩ። ፍትወት ናይ ዘረባ ወይም ከዓ ኣመል ናይ ዘረባ ኣልይዎ ኣይኮነን ሰብ ኣብዚ ዝመጽእ፣ እንታይ ደኣ ሕልና እዩ። ስለዚ ንሕልንኦም ገድፎም፣ ከምቲ ናይ ዕርፍታት ገለመለ ኣይንውስኸሉን ኢና ንሕና። እንድሕር ደኣ ከምኣ ኮይና እታ ሕልንኦም እትብሎም ጽቡቕ ኣሎ ዝብሉ እንተ ደኣ ኮይኖም፣ ህዝብና መዓር እንከሎ ናብ መዓር ከሎካ ኣብ ገዛኻ ንመዓር ክትደሊ ትኸይድ ኢኻ መስለኒ። መዓር እንድሕር ኣሎ ኣብ ገዛኻ፣ እኹል መዓር ኣለካ ኣብ ገዛኻ፣ ከመይ ጌርካ ካልእ መዓር ክትደሊ ትኸይድ? ከመይ ዝበለ መዓር ክኸውን ኣለዎ ማለት እዩ። ስለዚ እቲ ጸገም ንሱ እዩ ዘሎ። ግን እቲ ኩሉ ሳዕ እቲ ዘረባና እንታይ እዩ? ዋላ ክትገልጽ እንከለኻ ንስኻ፣ ንስለ ዋዕላ ኢሉ ስለ ዝኽየድ እዩ እቲ ዋዕላታት እቲ ናህና እኮ እቲ ጸገም ዘሎ። ዋላ እንድሕር ኣስተብሂልካ እንታ ሃይለ ሓወይ፣ እዚ ጉባኤታት እንገብሮ እሞ ዝተብህለሉ ጸብጻብ ይገብር። እቲ ጸብጻቡ እዚ ሰሪሐ፣ እዚ ሰሪሐ፣ እዚ ሰሪሐ፣ እዚ ሰሪሐ፣ እዚ ሰሪሐ እዩ ዝብል። ዝሰርሐ ጥራይ ኮይኑ እዩ ዝስምዖ። ኣነ እምቧዕ ግርም እዩ ዝብለኒ። እዚ ሙሉእ ህይወትና ኣብዚ ውድባት ክንርእዮ ከለና ገምጋም ናይ ዓመት፣ ናይ 4 ዓመት ኣብተን ኣርባዕተ ሓሙሽተ መዓልቲ ዝግበራ ጉባኤታት ብሰሪሕና፣ ናይ 4 ዓመት ሰሪሕና፣ ሓንቲ ኣብ ዓመት ሰለስተ ኣርባዕተ ገለ ነገር ተገይሩስ ንዕኡ ክጽብጽቡ ግዜኦም የሕልፉ። ኣብ ኤውሮጳ እናተቐመጥና ገምጋም ናይ ስራሕ ዘይንፈልጥ፣ ገምጋም ክትብል ከለኻ እዝን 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 ብሓፈሽኡ ኣብዚ ሜዳ እዚ ተዓዊትና ኣለና፣ ኣብዚ ሜዳ እዚ ማእከላይ ውጽኢት ረኺብና፣ ኣብዚ ሜዳ እዚ ግን ዘይበቃዕናሉ ምኽንያት ዘጓነፈና ጸገማት እዝን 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 እዩ ተባሂሉ ነቲ ጸገማት ርኢኻ ፈውሲ ኣብ ክንዲ ምድላይ ገይርና እናልካ ዕዉት ጉባኤ ኣሕሊፍና እናልካ እዩ ዝውጻእ። ዕዉት ነይሩ እንተዝኸውን ደኣ እዚ ዝተሓላለፈ ካብ ሕስብ እንድሕር ኣቢልካዮ ኣብ ደንበ ፍትሕን ዴሞክራስን ሲ ካብ ምሕዝነት ጀሚርካ ስጋዕ ባይቶ ኣብ ነንሕድሕድካ ኣብኡ ከለኻ ነንሕድሕድካ ክትበላላዕ እንተዘይኮይኑስ ናይ ብሓቂ ፍረ ዘለዎ ንሓድነት ህዝቢ፣ ንሓድነት ንዓኻ እውን፣ ንዓኻ እኮ እዩ ሓበን እኮ እዩ። ሓደ ጽቡቕ ሰሪሑ ብሓቂ ንፉዕ እዩ። ከምዚ ሕጂ ዕድለኛታት እዮም ኢትዮጵያ። እዚ መጺእዎም ዘሎ መሪሕነት፣ እዚ ዶክተር ኣብይ ከምዚ ዝኣመሰለ ለውጥታት ክገብር እንከሎ ኣብዚ ቁሩብ መዓልትታት ዕድለኛታት እዮም ክንብል እንከለና ኣብዚ 27 ዓመት ንዓና ዝኸውን ንሕና ክንስዕቦ እንኽእል ብቑዕ ዝኾነ ሊደር ኩሎም ከም በዓል ኣብ ደቡብ ኣፍሪቃ እንተረኣናዮም በዓል ማንዴላ እቲ ከምኡ ዝኣመሰለ ነዛ ኤርትራ ስጋዕ ሕጂ ኣይረኣናን፣ ኣይረኣናን፣ ኣይተረኽበን ማለት ሲ ግርም እዩ ዝብለካ። እንታይ እዩ እቲ ጸገምና? ሓደ ኣካል መንእሰይ በንቂሩ ወፂኡ ሊደር ኮይኑ ንኹሉ ክጥርንፍ ዝኽእል፣ ብቋንቋ መንእሰይ ክዛረብ ዝኽእል መንእሰይ እኮ እያ ስኢና ዘላ። ሕጂ ኣነ እቲ ስኢና ኣላ፣ ስኢና ኣላ፣ ስኢና ኣላ ምምራር ኮይኑ ይስምዓካ ይኸውን። ኖ፣ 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 ምምራር ኣይኮነን። ኩሉ እቲ ገምጋማት እንገብሮ፣ እቲ ንሪኦ ጸብጻባት፣ ተዓዊተ እናልካ ልዑል ዝኾነ ዓወት ከተምፅእ ኣይትኽእልን ኢኻ። ተጋግየ እንተ ደኣ ኢልካ ኢኻ ማለት ሓኪም፣ ሓደ ሰብሲ ሓሚሙ ከም ዘሎ እንድሕር ደኣ ሕማሙ ዘይፈልጥ ኮይኑ ጥዑይ እየ ዘለኹ እናበለ እኳ እዩ ዝመውት። እዚ እቲ ፀገም ኮይኑ ዘሎ ኮይኑ ይስምዓኒ ንዓይ። ምምራር ዘይኮነ፣ ምኽሳስ ዘይኮነ፣ እቲ ፀገማት እናረኣናዮ ከለና ዲና ንዕውር ዘለና ዝብል ሕቶ እዩ ዝመፀኒ። እናረኣና ከለና ዲና ወይም ከዓ ምእንቲ ሕልናና ከነዕርፍ፣ ኣነ እዚኣ እኮ ይገብር ኣለኹ ኢልናስ በታ ንእሽቶት ስለ ተወደብና፣ ስለ ነቲ ውድብ ገንዘብ ዝሃብና፣ ከምዚ ዝበልካዮ ኩላህና ስራሕ ኣለና። ቮለንታሪ እኮ ኣብዚ ዓለምና እንድሕር ኣሪብካ እተን ናይ ቮለንታሪ ዝሰርሓ፣ ቮለንታሪ ዝሰርሓ እቲ ዝዓዘዘ ካብቲ ናይ መንግስቲ ስራሓት ንላዕሊ ይገብራ እየን። እቲ ቮለንታሪስ ናይ ብሓቂ ቮለንታሪ ድዩ? እቲ ይዕየዮ እዩ ዘሎ እቲ ፀገም። እታ ንእሽቶ ግዜ ዘላትና ብግቡእ ዶ ንጥቀመላ? እዚ እቲ ንዓይ ዘሕስበኒ ንሱ እዩ። ኣነ ብሓቂ ኣብዚ ዘለኹዎ ዓዲ እቲ ማሕበረኮም ከምቲ ትብሎ ዝነበርካ፣ በቲ ናይ ስርዓት ኣባላት ኢና ዝብሉ እዩ ዝውነን ነይሩ። ኖ፣ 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 እዚ ማሕበረሰብ፣ ማሕበረሰብ እንተ ደኣ ኮይኑ፣ እቲ ናታትኩም ውድብ ከም ውድብኩም ጽቡቕ። እዚ ማሕበረሰብ፣ ማሕበረሰብ ክኸውን እንተ ደኣ ኮይኑ፣ ንኹላህና ዝጥርንፍ ክኸውን ከሎ፣ ንዓናን ንዓኹምን ኣይፈላለዩን እዩ ተባሂሉ ቃልሲ ተኻይዱ፣ ማእከላዊ ዝኾነ ነቲ ማሕበረሰብ ክመርሕዎ ዝኽእሉ፣ ማእከላዊ ዝኾነ ንኹልኻ ክጥርንፍ ዝኽእል ማለት እዩ። እቲ ማእከላዊ ዝኾነ ተገይሩ፣ እቲ ማሕበረሰብ ከማ ማሕበረሰብ ክዓዪ ከማን ይሪኦ ኣለኹ፣ ይሰርሕ ኣሎ ኸዓ ኣብ ኩሉ እቲ ማሕበራዊ ጉዳያት ዘበለ። እዚ ግን ንዓይሲ በዚ ስለ ዝተገብረስ ዓጊበ ማለት ድዩ? እኹል ድዩ እዚ? ንሰውነተይ ኣይእኹልን እየ ዝብላ ኣነ። ኣይእኹልን እየ ዝብላ። ለይትን መዓልትን ገለ ነገር ክንገብር ኣለና። ገለ ነገር ክስራሕ ኣለዎ። ዋላ ኣብዚ ፓልቶክ ክመጽእ ከሎና ኣብ ባይታ ክንሰርሕ ከም ዘለና እናበልኩ እየ ዝዛረብ። መብዛሕትኡ ኣብ ባይታ ክንራኸብ ኣለና። ሓደ ሕጂ ንኣብነት እዚ ዝግበር ዘሎ ጽባሕ ንግሆ እዚ 22 ኣብዚ ሃገር፣ ኣብዚ ዝቕመጦ ዘለኹ ሃገር እቲ ሰላማዊ ሰልፊ ክግበር እዩ። እኮ ንዕኡ ዝጉስጉሱ፣ ንዕኡ ዘብሉ፣ ብሓንሳእ ክንከይድ ከም ዘለና፣ ብጉዳይ ሃገሮም ከም ዝዛረቡ፣ ነቲ ስርዓት ገዲፎምዎ ስለ ዝመጹ፣ ብምልኣቶም ክሳተፍዎ ከም ዘለዎም ጎስጓሳት ተኻይዱ። እንድሕር ኣስተብህል ኣቢልካ፣ ኣብዚ ዘለናዮ ብውሕዱ ገለ 800፣ 900 ዝኾኑ ኣለዉ። ኣብታ ካንቶን፣ ኣብታ ኣውራጃ ንበል፣ ኣብታ ኣውራጃ እምበር 22,500 ኣብ ማእከል ስዊስ፣ ኣብ መሉእ ስዊስ ዘለዉ ኤርትራውያን ብወግዒ ፍሉጥ። ካብዚኣቶም፣ ካብዞም 800፣ 40 እንተኸይድና ማለት እዩ፣ እንተ ደኣ ኸይድና ማለት እዩ። ድሕረ ሰብ ኢልካ ካብኣቶም ከማን እኮ ሕጂ እዚ እዩ ዘሎ። እቲ ለይትን መዓልትን ቆስቂስና ነቲ ሰብ እቲ ቃልሲ ናቱ ምዃኑ ካብ ሃገር ሃዲሙ ወፂኡ ኣብዚ ሃገር እዚ ምስ ኣተወ ቀሲኑ ማለት ከም ዘይኮነ፣ ከምቲ ዝበልካዮ መደቀሲ፣ እቲ መሰል ወዲ ሰብ፣ ዲግኒቲ ናይ ወዲ ሰብ ዘድልዮ ይወሃብ እዩ ሓቂ ዘረሰብ። ብኡ ተዓሽዮም ግን ኣነ ዝገርመካ እዩ፣ ይገርመካ እዩ። በዓላት፣ እዚ በዓል ናጽነት፣ በዓል ሓድሽ ዓመት፣ በዓል ስውኣት እንገብር ኢና። ኣብቲ በዓላት እቶም መንእሰያት ሰትዮም ክበኣሱ ከለዉ ይገርመካ፣ እቲ ጠባይ ሒዞሞ መጺኦም ዘለዉ እዞም መንእሰያትና ናይቲ ስርዓት ዝሃቦም ብኡ ዝለመድዎ ልምዲ ሒዞም መጺኦም። እቶም ኣብዚ ዝነበሩ ከዓኒ ንብዙሕ ዓመታት ዝተቐመጥና ከዓኒ እቲ ጣዕሚ እቲ ናብራ ናይቲ ክስታይ ከምቲ ዝበልካዮ ኣተዓሻሽዩና ካብቲ ሃገራዊ ጉዳይ ክላክ ምስዚኣቶም እንታይ ሓንቲ ክግበር ኣይከኣልን ኢልካ ንሰውነትካ ኣብ ክንዲ ትቐጽዕ ከምቲ ዓንተወይ ዝበልኩኻ እቲ ኣብ ዓይንኻ ዘሎ ሓበላ ክንዲ ትርኢ ሓበላ ናይ ካልእ እናረኣኻ ክላ ክላ ኮይኑ ናብራና ኣሎ። ካብ ክላ ክንወፅእ ክንፅዕር ኣለና እየ ዝብል ዘለኹ ኣነ። ምሳኻ ብሓንሳእ ኮይና ኢና እቲ ነገር ነካይዶ ዘለና ማለት እዩ። ሕጂ ሕቶ ኣይኮነን ናተይ፣ ሰባት ስለ ክሓቱ ዘየለዉ እንታይ ንግበር፣ እንታይ ንግበር፣ ከመይ ኮን ንግበር ማለት እዩ። ኣይነተን ከኒና ትሓሸና ኢና ንደሊ ዘለና ማለት እዩ። ከነተባብዖም። ሎሚ እንድዒ እዚ ኩዕሶ ስለ ዘሎ ድዩ ብኩዕሶ ድዩ እዚ ህዝብና ኣልጊሱ ኣሎ እምበር፣ ብሕቶ ንሕቶ ልቢ ሰብ እዮም ዘጥፍኡ ነይሮም ቀደምሲ። ሎሚ መዓልቲ ግን ምስቲ እቲ ኣመጻጽኣ ምስቲ ዘሎ ናይ ዓለም ለኽ ናይ ኩዕሶ ናብኡ ገጾም ኣድሂቦም ኣለዉ ማለት እዩ። የቐንየለይ። ኦኬ፣ ጽቡቕ ኣለኻ። እቲ ክንገብሮ ዝከኣል እቲ ቅኑዕን ብሩህን ንጹርን ዝኾነ ኣብ ምግባር ዓዲ ኣይንውዓል ወላ ንውሓድ። እቲ ቀንዲ መፍትሒ ግን ከምቲ ደጋጊመ ዝበልኩ ዝኾነ ዜጋ ሕልና ገይሩ ናተይ መሰል እንታይ እዩ፣ ግዴታይ ከ እንታይ እዩ ኢሉ ሓቲቱ ብግቡእ መሊሱ ተቢዑ ክሳብ ዘይተበራበረ ምንም መፍትሒ ንክርከብ ብሓፂር ግዜ ዝከኣል ኮይኑ ኣይረኣየንን። ከቢድ እዩ። ምክንያቱ ህዝቢ ኣማዕድዩ እንድሕር ዝርኢ ኮይኑ ብገዛእ ውራዩ ካልእ ገዛ ክሰርሓሉ እንድሕር ዝፅበ ኣብ ሕልሚ ዓለም እዩ ዝነብር ዘሎ ማለት እዩ። ካብ ሕልሚ ዓለም ግን ክወፅእ ኣለዎ። ንሕና ቅድሚ ምእራግና እኮ ደቂ 20 ኢና ነርና ክንስደድ ከለና። እዞም ሕጂ ዝመፁ ዘለዉ እኮ ካባና ዓብዮም እዮም መፅኦም። መብዛሕትኦም ልዕሊ 30 እዮም፣ ብጀካ እቶም ኣብ ማይ ዓይኒ ዘለዉ ቆልዑ ተዘይኮይኖም። ፅባሕ እውን እዚ ናህና ዕድመ ከርክቦም እዩ። ስደት ከዓ መፍትሒ ኣይኮነን። Thank you። እምበኣር ዝሓትት እንድሕር ዘየልዩ ኣብዚ ተቋረፅናዮ እውን የቐንየለይ። ርእይቶ ሂበ ኣለኹ። ዝሃብኩ ርእይቶ ተሓታቲ ኣነ ደኣ እምበር ካልእ ኣይኮነን። የቐንየለይ። ኦኬ፣ ኦኬ፣ ክቡር ሓውና ኣማን፣ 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 የስ፣ እስከ ኣማን፣ ኣማን ኣለኻ ዶ? ማይ እስከ ዕዛ ሓፍ ኣቢሉ ኣሎ እንድሕር ኣማን ክሓት ኮይና። ሰላም፣ ሰላም። ኦኬ፣ ይቅርታ፣ ዶንጌ ኣትየ፣ ቁሩብ ሰሚዐ እየ። ዝሓትት ሰብ የለን፣ ገሪሙኒ ኣሎ ከማን፣ ግን ኤነርጂ ኣወዲእዎ እንድዩ። ግን ሓደ ሕቶ ኣለኒ፣ ኣቶ ገብረስላሴ፣ እንድሕር ዘይከድኩም ወይ እንድሕር ዘይከድካ ማለት እዩ። I hope so። ብኣካል እኳ ንፋለጥ ኢና። ኣብ ጀርመን ሓደ ግዜ ንሴሚናር መጺኻ ሓደ ቁሩብ ኢንተርቪው ገይረካ ነይረ። ኤኒወይ፣ ናተይ ሕቶ እንታይ እዩ? ብዙሕ ዝሓቶ የለን፣ ብዙሕ መሊስኩሞ ኢኹም። ግን እንታይ እዩ፣ ኣብቲ ናይ ዕድመ ኩነታት እዩ ኣነ ክዛረብ። ሕጂ ቁሩብ ኣብ 30 ዕድመ ዘለዉ መንእሰያት እዮም መጺኦም። ቅድም ንሕና ከማን ካብኦም ዝነኣስና ነርና ኢልካ። ግን እዚ ሕጂ እስኻትኩም ኣብቲ ግዜኹም ናይ ብሓቂ ተመክሮ ነይርኩም። እቲ ተመክሮ ከዓ ኣትሊስት ንቃልሲ ጥራይ ከይኮነ ጉዳይ ናብራ ከማን ከመይ ትኸድዎ፣ ዋላ ነቲ ባህልናን ነንሕድሕድካ ዋላ እቲ ኤርትራውነት ዋላ እቲ ትግርኛ ተዛራባይሲ ተፀዋዊርካ ናይ ምኻድ ግን ነቲ ባህልኻ ንምዕባይን ዓቢ ግደ ነይርዎ። ሕጂ ከዓኒ ኣብዚ ወለዶ ንሪኦ ዘለና ዋላ ካብቲ ስርዓት ድዩ እሶም ዘምፅእዎ ድዩ እቲ ነንሕድሕድ ፋሕ ብትን ምእታው ከም ትሪኦ ዘለኻ ነንሕድካ ምግርጫው ምስቲ ስርዓት ጥራይ ከይኮነ ዋላ ብተቃወምቲ ደንበ ብዙሕ ምጥርናፍ የለን ኣብቲ መንእሰይ እንድሕር ኣስተባሂልካ ርኢኻዮ። ሕጂ እንታይ ክብል፣ በቲ ዕድመ ርኢኻ እቲ መንእሰይ ከምዚ ዓይነት መንእሰይ ኮይኑ፣ እቲ ዝነበርኩም መንእሰይ ከዓ ኣይኮነን ናይ ቃልሲ ጉዳይ ከይኮነ እቲ ናይ ጉዳይ ንስኻስ ከም ኣቦይ ትኸውን ኣቦታትና ሲ ዋላ ነቲ ናብራ ንኸንስዕር ትምህርቲ እንድሕር እዩ እምቢ ኢሉካ ኣብ ገለ ሞያታት የእትዉኻ። ቀሊል ጉዕዞ ኣይነበረን። ነዚ ዓለም ሲ ስዒሮም ነቲኦም ደቆም ሲ ኣብ ጽቡቕ ዘብጽሑ ወለድቲ እዮም ነይሮም። ሕጂ እንታይ እየ ክብል፣ እዚኣ ኤርትራ ሲ እዚ መንእሰይ ናይ ብሓቂ ምስቲ ዕድሜኹም ኣነጻጺርካ ንሕና ጀብሃ ህዝባዊ ግንባር ኢና ንብል ነጻ ካብ ትወጽእ ሃገር ከማን 27 ዓመት ኮይንዋ። እዚ መንእሰይ ናይ ብሓቂ ከምቲ ንስኻትኩም ሃገር ኣምጺኹም እስካብ ኤርትራ ኣቲኹም ነጻ ወጺኣ ጀብሃ ዝነበረት ህዝባዊ ግንባር ተተኪኣ ነጻነት ረኺብና። ድሕሪኡ እዚ መንእሰይ ናይ ብሓቂ ነዚ ቃልሲ ተረኪቡ ነዚ ስርዓት ኣልዩ ናይ ዲሞክራሲያዊት ኤርትራ ኣብ ምፍጣር ናይ ብሓቂ ራእይ ኣለዎ ዶ ኢልካ ባዕልኻ እስቲ ራእይኻ ብትኽክለኛ ራእይ ኣለዎ ዶ ኢልካ ትግምት? ንምንታይ ካብቲ ንቐርበካ ንፈትወካ ተመክሮ ዘለካ ኣቦ ስለ ዝኾንካ እየ ዝሓትት። እቲ ካልኣይ፣ እዚ ተቃውሞ ደንበኸ ናይ ብሓቂ ኣብ መጨረሻ ተጠርኒፉ ክመጽእ ዶ ኢልካ ትሓስብ? ክመጽእ ዶ ኢልካ ትሓስብ? ቴንክ ዩ፣ የቐንየለይ። ኦኬ፣ ቴንክ ዩ፣ ክብረት ያበለይ። እቲ ዝበልካዮ ኣብቲ ናይ መንእሰይ፣ መጀመርያ እቲ መንእሰይና ዝተበደለ መንእሰይ ካብ ዓለም እንተ ደኣ ኣልዩ ናይ ኤርትራ መንእሰይ እዩ። ምኽንያቱ እዚ ናይ ኤርትራ ነጻነት መርዚ ሒዙ እዩ መጺእዎ። ኣብቲ ልቢ ዝገብረሉ፣ ኣብቲ ነጻነት ረኺበ ኢሉ ከስተማቕሮ ዝግብኦ፣ ትምህርቲ ክመሃረሉ ዝግብኦ፣ ክሕንቅቕ ዝግብኦ ዘበን ዝነበረ ተስፋ ዝነበሮ፣ ነቲ ተስፍኡ ኣሕዲጉ ሳዋ ዝብል ፈጢሩ፣ ኣብኡ ጭካነን ምዕዋንን ምድንቋርን ስለ ዝመሃሮ፣ እዚ ብህይወቱ ምዃኑ እውን ዝምስገን እዩ ክትብል ትኽእል። መንእሰይ ኤርትራ እቲ ዝተበደለ ካብ ዓለም ተራእዩ ተሰሚዑ ዘይፈልጥ በደል ዝተፈጸሞ መንእሰይ እዩ። ሕጂ ገሊኡ ቃንዝኡ ብዙሕ እዩ። ካብቲ ናህና ቃንዛ ናቱ ይዓቢ። ንሕና መሰረት ሒዝና መጺና፣ ኣትሊስት ክሳብ ደቂ 20 ዓመት ኣብ ዓድና ስለ ዝነበርና፣ እቲ ዝነበረ ባህልን ስርዓትን ናይቲ ህዝብና ብምሉኡ ብዓዱ ብምንባሩ መሰረት ኣለና። ነዚ ቃልሲ ድማ ንሕና ኢና ነጻነት ክንወጽእ ኢልና ደፊእና ኣቲናዮ። ተገዲድና ኣይኮናን ኣቲናዮ። እዚ ናይ ሕጂ ግን ተሓኒቑ ተመንጢሉ ካብ ገዝኡ ንሳዋ ከይዱ፣ ብሳዋ ከይዱ ከኣ እቲ ወተሃደራዊ ትምህርትን እቲ ናይ ፖለቲካ ትምህርትን ፈልከት ዘየብል ሓያል ትምህርቲ እዩ። ባዕልኹም ዝሓለፍኩሞ እዩ፣ ትፈልጥዎ ኢኹም። ሕጂ ምስ ተሰደድካ እውን ተስፋ የቑርጸካ። እታ ኤርትራ ትበሃል እውን የጽልኣካ እዩ። ሕጂ ናብ ልቡ ተመሊሱ፣ ኣብ ስደት ኣለኹ ግን ኤርትራዊ እየ ኢሉ ነብሱ ክፍውስ ምስ ዝኽእል ኣብ ዓወት ከብጽሓና እዩ። ተስፋ ኣይንቆርጽን። ኣለዉ ኸኣ እናሓወዩ ዝኸዱ። ካብቲ መጀመርያ ክመጹ ከለዉ ንሪኦም ነበርና። ድሓር ናብርኦም ምስ ተስተኻኸሉ፣ ኣተሓሳስብኦም እናተቐየረ ዝመጸሉ። መጀመርያ ክመጽእ ከሎ እኮ ገሊኡ ፍርሒ ኣለዎ፣ ጥርጠራ ኣለዎ፣ ራዕዲ ኣለዎ። እቲ ሻዕብያ ዝመሃሮም ፍርሕን ራዕድን ቀሊል ኣይኮነን። ተስፋ ኣለኒ መንእሰይ። ሕጂ መንእሰይና እኳ ወዲ 40 ወዲ 50 እዩ ዝበጽሕ ዘሎ። ኣብ ሓደ ንጹር መርገጽ ክበጽሕ ተስፋ ኣይቆርጽን። ከድሕና ነታ ዓዲ ኸኣ ንነብሱ ኸኣ ተኸቢሩ ክነብር ኣብ ዓዱ። እቲ ናይ ካልእ ናይ ውድባት ናይ ገለ ዝበልናዮ ቅድሚ ሕጂ እውን ዛሪብናዮ ነርና። ንሱ እውን ናብኡ እዩ ዝመጽእ። እንታይ ኢና ንገብር ዘለና? ሓቢርና ክንሰርሓሉ ዘይንኽእል ስለምንታይ? እዚ ንሰሓቦ ዘለና እኮ ዋጋ የብሉን። ኣብ ዓዲ ምስ ኣተና ዝያዳ ክንረክብ ኢና። ሽምና ኸኣ ብጽቡቕ ክዝከር፣ ታሪኽ ክንገድፍ ዝብል ኣብ ነፍሲ ወከፍ ኣብተን ውድባት መራሒ ዘሎ፣ ዘይተመራሒ ዘሎ ሓቲቱ ክሳብ ዘይመለሸ ሓቢርና ክንሰርሕ ኣይክንኽእልን ኢና። ብኸምዚኣ እየ ዝሪኣ። Thank you. ኦኬ፣ ኦኬ። ሕቶ ኣለኩም ዲ ካልእ? ሕቶ እንድሕር ዘይብልኩም ጋሻና የቐንየልና ክንብሎ። ሕቶ ኣለኩም ዲ ኣሕዋት? ሕቶ እንድሕር ዘይብልኩም ጋሻና ክነፋንዎ ምእንቲ። ሕቶ ኣለኩም እስከ ጸሓፉ ሓደ ሓደ። ሕቶ ዘለዎ እንድሕር ታዲ ድሓፍ የብል። ስማዕ ኣሎ ዶ መጀመርታ? ስማዕ ኣሎ ዶ? ኦኬ፣ ኦኬ። እሞ ክቡር ጋሻና የቐንየልና፣ ዕድሜና ኣኽቢርካ ብምምጻኻ ብስምናን ብስም ኣድሚናት ብስም ዘማን ወጋሽ ነኽብረካ። ኦ ባባ ነርጃ ማይክ ንዓኻ። ዶ ነገር ተሃልዩ? ኖ፣ ኖ፣ ካልእ ኣይኮነን። ይቕሬታ ንሓቶ ንኣቶ ሃይለ ሎሚ፣ ምኽንያቱ ንሕና ነዚ ገዛ ብቑዓትን ክእለት ዘለዎም ትምህርቲ ዘለዎም ኣምፂና ህዝብና ክምሃር፣ ክነቅሕ፣ ክፈልጥ፣ ምምይያጥ እንታይ ምዃኑ ክርዳእ፣ እወን እምብን ክፈልጥ፣ እንታይ ማለት እዩ ዴሞክራስን ዴሞክራሲያውነትን ኣጸቢቑ ክርዳእ፣ ቅዋምን ቅዋምነትን ኮታ ኩሉ እቲ ወዲ ሰብ ካብቲ ዝበልካዮ መሰል ወዲ ሰብ ልዕሊ ኩሉ ስለ ዝኾነ መሰላቱ ንኽፈልጥ ዕለት ብዕለት ሰባት እናምጻእና እዚ ገዛ ይዕድም። ሎሚ ግን ምስቲ ኩነታት ናይቲ ኩሉ ተጸላዊ እንድዩ፣ መንእሰያት ስለ ዝኾኑ መብዛሕትኦም፣ ከምቲ ኩላህና ንኣሽቱ ከለና ናይ ዓለም ለኽ ጸወታታት ክህሉ ከሎ ናብኡ ነድህብ ዝነበርና ኣይንሕዘሎምን። ምኽንያቱ መንእሰያት እዮም። ካብኡ እቲ ንዕኦም ጥዑም እዩ ዝበልዎ፣ እቲ ጽቡቕ እዩ ዝበልዎ፣ ከም ኩሎም መንእሰያት ዝብህግዎ ክኽልኦም የብሎምን። ንሱ ኣይኮነን ጸገም፣ ግን እቲ መዓልቲ ንዓኻ ንዕድመሉን ምስቲ ኩነታት ስለ ዝተላገበ፣ ብሽም ምምሕዳርን ብሽም ኩሎም እዞም በዓል ጎብለል ኣድሚናትና፣ ጎብለል ከም ሽማቶም፣ ብሽም ሰማዕቲ እውን ይቕረታ ምስገናን የብዝሓልካ። ብዝከኣል መጠን ካልእ መዓልቲ ብዝያዳ መጺእኻ ምስ ህዝብኻ ክትረዳዳእን ንህዝብኻ እቲ ዘለካ ፍልጠት ከተካፍልን ናህና ትምኒትን ድሌትን እዩ። ከም ዘይትዓቢ እውን ይርድኣኒ እዩ። ስለዚ እቲ ገዛ ብግቡእ ኣብ ካልእ እዋን ጸዊዑ ምስ ህዝብኻ እቲ ዘድሊ ከምቲ ንስኻ ትደልዮ ክሓቱኻ ክትምልስ ክፈልጡ ስለ ትደሊ ንኽፈልጡ ክዕድመካ ምዃኑ ማለት ይነግረካ ወይ የማሕጽነካ ማለት እዩ ብሓጺሩ። ጎብለል ኣይትሓዘለይ ካብ ናትካ ቦታ ኮይነ ከምዚ ኢለ ምዝራበይ፣ ከምኡ ክትብል ደሊኻ ከም ዝነበርካ ይፈልጥ። የቐንየለይ፣ የቐንየልና ኢና እየ ዝብል። ኣቶ ብደሓን የራኽበና።